ትግራይ ዘመናዊ ጸረ ነፈርቲ መከላኸሊ ስርዓታት ተተኺሎም ሚኒስተር የማነ ገብረ መስቀል ንስርዓት ብልጽግና ታሪኽ ብምጥምዛዝ ንውግእ ይዳሎ ኣሎ ክብል ወቂሱ ኑዛዜ ጀነራል ባጫ ደበሌ ቀጺሎ ጀነራል አባዱላ ገመዳን ጀነራል ባጫ ደበሌ ዘቃልዕ ናይ ቀደም ምስክርነት ዘኻኺሩ ሰኒት ሃብታብ ንፈለማ እዋን ኤርትራ ወኪላ ሰራዊት ነጻነት ኦሮሞ ነፋሪት ጀት ብልጽግና ወቂዑ ከም ዘውደቐውን ይግለጽ ዘሎ ኢትዮጵያ ስትራቴጂካዊት ቦታ አረኪባ ሕወሓት ኣብ ኢራን ዘሰርሐቶም ሚሳኤላት ከም ዝወነነት ሓቢሩሎ ኣብ ትግራይ ሓድሽ ዘበር ዜና ተሰሚዕሎ ኣብ መዕርፎ ነፈርቲ ትግራይ ዘመናዊ ጸረ ድሮናት መከላኸሊ ስርዓታት ከም ዝተኸሉ ተገሊጹ ኣብ ትግራይ ኣብ ዝርከቡ ቀንዲ ስትራቴጂካዊ መዕርፎ ነፈርቲ ድሕነትን ምሕያልን ካብ ኣየር ክመጹ ዝኽእሉ መጥቃዕታትን ምክልኻል ዝኽእሉ ዘመናዊ ጸረ ድሮናት መከላኸሊ ስርዓታት ከም ዝተኸሉ ተገሊጹሎ እዚ ስጉምቲ እዚ ድማ ናይቲ ክልል ናይ ኣየር ድሕነት ዘተኣማምን ንምግባርን ኣገደስቲ መሰረተ ልምዓታት ንምሕላው ተባሂሉ ዝተወሰደ ከም ዝኾነ ይግለጽ ኣሎ ጸብጻባት ከም ዝገልጹ ኣብቶም መዕረፍቲ ነፈርቲ ዝተገጠሙ መሳርሕታት ስጋት ድሕነት ዝኾና ዘይተለለያ ድሮናት ብርሑቕ ናይ ምልላይን ናይ ራዳር ርክባትን ናይ ምቁራጽ ዓቕሚ ዘለዎም ከም ዝኾኑ ድማ ተገሊጹ ትግራይ ናብ ዲፕሎማስያውያን ልኡኻት ኣህግራውያን መሓዙትን ኣብ ዝለኣኸቶ ደብዳቤ መንግስቲ ፌደራል ንኽልል ትግራይ ብወታደራዊ ሓይልታት ይኸባብ ከም ዘሎን ሰፊሕን ብዘይ ዝኾነ ምትኹታኽን ናይ ድሮን መጥቃዕትታት የካይድ ከም ዘሎን ገሊጹ እዚ ናብ ዲፕሎማስያውያን ልኡኻት ኣህግራውያን መሓዙትን ብዝብል ክልላዊ መንግስቲ ትግራይ ሰሪድዎ ዘሎ ደብዳቤ ኣብ ዝቐረበ እዋን ዝተፈጸሙ ፍሉይን ሓደገኛን ወታደራዊ ምትኹታኽ ሓይልታት ፌደራል ኣብ ልዕሊ ምዕራብ ትግራይ ኣብ ዝርከብ ሸረሪና ኣብ ዝበሃል ከባቢ ኣብ ልዕሊ ሓይልታት ጸጥታ ትግራይ መጥቃዕትታት ፈጺሞም ክብል ከሎ እቲ መጥቃዕቲ ግትኣት ዝኸኣለ እቶም ዘጥቁ ሓይልታት ከቢድ ኪሳራ ከም ዘጋጠሞም ጥራሕ እዩ ብምባል ዲፕሎማስያውያን ልኡኻት ኣህግራውያን መሓዙትን ንዘሎ ኩነታት ክርድኡ ጻውዒት ቀሪቡ ኣብ ዝሓለፈ መልእኽትታትና እቲ ስርዓት ኣብ ሸረሪና ካብ ዘብጽሖ ክሳራ ኣብ ደቡባዊ ግንባር መጥቃዕቲ ንምክያድ ሰፊሕ ምድላዋት የካይድ ከም ዘሎ ኣጠንቂቕና ነርና ብዘሕዝን መንገዲ ድማ እዞም መጥቃዕትታት ሕጂ ኣብ ባይታ ሓቂ ኮይኖም ኣለው 10 ናሓሰ 2026 ሰዓት 8 ፈረቓ ንግሆ እቲ ስርዓት ኣብ ደቡብ ትግራይ ወረዳ ራያ ኣላማጣ ዕረዋ ኣብ ዝበሃል ከባቢ ኣብ ዝርከቡ ሓይልታት ጸጥታ ትግራይ ብድሮን ተደጋጋሚ መጥቃዕቲ ብምፍጻም ሰብኣዊ ጉድኣትን ናይ ንብረት ዕንወትን ኣስዒቡ እዩ እዚ ብዘይ ዝኾነ ምኽንያት ዝተፈጸመ ከቢድ መጥቃዕቲ ንዘሎ ናይ ኩናት ድሌት ዘርኢ እዩ እቲ ስርዓት ድማ ኣብ ልዕሊ ህዝቢ ትግራይ ኩናትን ዕንወትን ንምቕጻል ዘለዎ ድሌት ዘርኢ እዩ ብምባል ብተወሳኺ ንሙሉእ ቀርኒ ኣፍሪቃ ከቢድ ኣዕናዊ ሳዕቤን ዘለዎ ዝሰፍሐ ግጭት ናይ ምልዓል ሓደጋ ተፈጢሩ ኣሎ ብምባል ክልላዊ መንግስቲ ትግራይ ናብ ዲፕሎማስያውያን ልኡኻት ኣህግራውያን መሓዙትን ብዛዕባ ዘሎ ኩነታት ሓበሬታ ሰዲዱ ይርከብ ሚኒስተር የማነ ገብረ መስቀል ንስርዓት ብልጽግና ታሪኽ ብምጥምዛዝ ንውግእ ይዳሎ ኣሎ ክብል ወቂሱ ሚኒስተር ዜና ኤርትራ ኣቶ የማነ ገብረ መስቀል ኣብ ማሕበራዊ ሚድያ ዘውፅኦ ሰፊሕ ጽሑፍ ኣብዚ ሕጂ እዋን ስርዓት ብልጽግና ልዕላውነት ኤርትራ ዝደፍር ናይ ሓሶት ትረኻታት ታሪኻዊ وحدة دما يقاوح خمزة لقليسو منيستر يمان اتب ممرح سرعات بلتقنان مرخب زينا ايتيبيان زرقح زلو بروباغاندا خاقو صروت اي خون اللب بموال نزم زسعوا قدس نتصاد دما قالعو اتقدامي من نواز تاريخ كوينو سرعات بلتقنا اوروم قدم نيرترا ويرم نيرم بزبل سند زيولو فترة تاريخي ورور كمزلن نازن من رقات كعخم بعل بارنتون سيران زام وصل نيرترا سمات مسني اوروم قالات بمثال نهزون مدنقاري تعر كمزل لقليسو اتخال ايلو لاونت ايرترا مخحد كوينو اتسرعات قدم بزعاونان ودب مخانن حقاو سنن ناطنت ايرترا يرخو كون زبلو زنبره ترخاتات حجنا ملؤ بملؤ ناطنت ايرترا نمخحد درجات تسغاغير خمزل دما مينيستر يمانه تنقيقو السالساي دما ناي وغن مدلاو كوينو ازو كله زغبر زلو ناي حسد ترخاتات نحزب ايتيوبيا نحدش ناي طفات وغن مدلاو زغبر زلو ميلا مخان بمتكاس ايت سرعات نيرترا خمسغات غير بمقراب نبعلو غن كم تخلاخلي خمسل يفتن كم زلو دما نصيرو سرعات بلصقنا مسومايلاند زفرم زي حقاو وعل او سودان زكايا زلو غن ارئيسب زهو زلو دغفن ኣብ ልዕሊ ኤርትራ ሰንዝሮ ዘለና ውግእ ምፍራሕን ነቲ ዘዋና ዓብይ ቅልውላው ዝደፍዕ ሓደገኛ ፖሊሲ ምዃኑ ሚኒስተር የማነ ገብረ መስቀል ገሊጹ ኤርትራ ንሓድነትን ግዛእታዊ ሓድነት ኢትዮጵያን ዝድግፍ ጽኑዕ ቅዋም ከም ዘለዋ ብምዝኻር እቲ ሕጂ ዝረአ ዘሎ ወጥሪ ውፅኢት ናይዚ ስርዓት ብልጽግና ዝኽተሎ ዘሎ ናይ ምስፍሕፋሕን ካሊእ ሙት ኣነ ክነግዝ ዝብል ፖሊሲ ምዃኑ ድማ ትመግለጽ የንጽር ስኒት ሃብታብ ንፈለማ እዋን ኤርትራ ወኪላ ኣብ ዓለማዊ መድረኽ ጽባቐ ክትሳተፍ እያ ኤርትራ ንፈለማ እዋን ኣብቲ 127 ሃገራት ዝሳተፈሉ ዘለዋ መበል 73 ዓመት ውድድር ጽባቐ ዓለም ሚሲን ወርስ ወኪላ ስኒት ሃብታብ ክትሳተፍ ምዃኑ ተረጋጊጹ እዚ ተሳትፎ ስኒት ሃብታብን ንኤርትራ ከም ዝበለ ዓብይ ዓለማዊ መድረኽ ክትረአ ናይ መጀመርያ ታሪኻዊ ኣጋጣሚ እዩ ስኒት ሃብታብ ንባህሊ ጽባቐ መንነት ሃገራ ኣብቲ ቢልዮናት ዝቑጸር ተዓዘብቲ ዘለዎ መድረኽ ንምልላይ ድልውቲ ምዃና ድማ ተገሊጸሎ እዚ ስጉምቲ እዚ ኤርትራዊ ዓለማዊ መድረኻት ጽባቐ ፋሽን ሓድሽ ምዕራፍ ዝኸፍት ምዃኑ ድማ ተንተንቲ ይገልጹ ንወኪልና ስኒት ሃብታብ ኣብ ውድድር እዚ ዝለዓለ ዓወትን ጽባቐን ዕድል እናተመነና ንኤርትራ ድማ ብብቕዓት
ክትውክል ትጽኢት ንገብር ካብ ማሕበር ጸጥታን ሰላያን ክልል ኣምሓራ ኣዝዩ ኣሰንባዲ ሚስጥራዊ ሰነድ ልሒኹ ወፂሎም እዚ ሰነድ እዚ ኣብ ምዕራብ ትግራይ ዝርከቡ ኩሎም ተጋሩ ተፈልዮም ከቢድ ክትትል ክግበረሎም ኣብ ልዕሊኦም ኣድላይ ስጉምቲ ክውሰድን ዝእዝዝ እዩ እዚ ሰነድ እዚ ብሓላፊ ቤት ጽሕፈት ሰላያን ክትትልን ክልል ኣምሓራ ዝኾነ መንገሻ ኣውራሪስ ዝተፈረመ ኮይኑ ናብ ኣብ ሕሙራ ዝርከብ ናይ ፖሊስ መምርሒ ዝተመሓላለፈን ተወለድቲ ትግራይ ጥቡቕ ክትትልን ስለላን ክግበር ስጉምቲ ክውሰደሎምን ዝእዝዝ ኣዘራራቢ ሰነድ እዩ ኣብ ምዕራብ ትግራይ ዝርከብ ካብ ጽንተ ዝተረፈ ህዝቢ ንኣስታት 6 ዓመታት ሒሳብ ባንኪ ከይንቀሳቐስ ሓዊሱ ካልኦት ግፍዕታት ይፍጸመሉ ምህላው ዓለም ለኻዊ ጠበቕቲ ሰብኣዊ መሰላት ጸብጺቦም እዮም ኣምነስቲ ኢንተርናሽናልን ሁማን ራይትስ ዎችን ዝተባህሉ ጠበቕቲ ሰብኣዊ መሰላት ኣብ 2022 ኣብ ዘውጽዎ ናይ ሓባር ጸብጻብ ኣብ ምዕራብ ትግራይ ጆኖሳይድ ምጽራት ዓሌት ተፈጺሙ ምህላው ኣረጋጊጾም ነይሮም እቲ ጸብጻብ ልዕሊ 400 ቃለ መሕተትን ምስልታት ሳተላይትን ቪድዮታትን ብምውሃድ ኣማይት ኣሽሓት ተጋሩ ብስልታዊ መንገዲ ከም ዝተሰጎጉ ከቢድ ግሰት ሰብኣዊ መሰላት ከም ዝወረዶምን ተጋሂዱ ነይሩ ሕዚ ዝወጽእ ሰነድ ድማ ነቲ ዝነበረ ግፍዒ ዳግማይ ንምጅማር ዝተኣለመ ከም ዝኾነ ይግለጽ ኣሎ እቲ ልሒኹ ወፂኡ ዘሎ ሰነድ ብቐጥታ ንብሄር ትግራዋይ ዕላማ ዝገበረ ከም ዝኾነን እቲ መምርሒ ድማ ኣብ ምዕራብ ትግራይ ዘለው ተጋሩ ምንቅስቓሳቶም ክግደብ ብቐጻሊ ክስለሉ ዝእዝዝ ከም ዝኾነ እዩ ዝተረኸበ ሓበሬታ መላኺቱ ዘሎ እቲ ኣዝዩ ዝሕዝንን ዘርዕድን ኩነታት ድማ ኣብ ልዕሊ እዞም ዜጋታት ኣድላይ ስጉምቲ ክውሰድ ዝብል ምዃኑን ኣብ ከም ምዕራብ ትግራይ ዝበለ ብዘይ ሕጋዊ መስርሕ ቅትለትን ማእሰርትን ዝፍጸመሉ ቦታ እዚ ሓድሽ ኣዋጅ ከም ናይ ሞት ፍርዲ ተገይሩ ዝውሰድ እዩ ክብሉ ብዙሓት ዝኸፍትኦም ይገልጹ ኣሎም እቲ ናይ ስለላ ማሓወር ብፍላይ ድማ ተጋሩ ወታደራውን ጸጥታውን ክትትል ክግበረሎም ዝእዝዝ ኮይኑ ብፍላይ ድማ ኣብቲ ዞባቲ ዝነብሩ ተጋሩ ተወለድቲ ስጉምቲ ክውሰደሎም ኣለዎ ዝብል ኣዝዩ ዘሰንብድ ምዕባለ እዩ ካብ ምዕራብ ትግራይ ተሰሚዑ ዘሎ እዚ ኣዘራራቢ ሰነድ ካብ ምዕራብ ትግራይ ልሒኹ ዝወፅእ ትግራዋይነት ከም ገበን ዝቁፀረሉ ሓድሽ ናይ ጽንተት ዙረት ይዳሉ ከም ዘሎ ዘርኢ ምልክት ከም ዝኾነ ይግለጽ ኣሎ እቲ ናይ ስለላ ማሕበር ክልል ኣምሓራ ተጋሩ ፍሉይ ወታደራውን ጸጥታውን ክትትል ክግበረሎም ዝኣዘዘ ኮይኑ ብፍላይ ድማ ኣብቲ ዞባ ዝነብሩ ኩሎም ተጋሩ ካብ ትግራይን ካልኦት ብሄራትን ዝተወለዱ ዜጋታት ኣቐዲሞም ናይ ሕወሓት መራሕቲ ወይ እውን ደገፍቲ ዝነበሩ ተጋሩ ጥቡቕ ክትትልን ስጉምትን ክውሰደሎም ዝብል ኣሰንባዲ ምዕባለ እዩ ካብ ሕሙራ ተሰሚዑ ዘሎ እዚ ዝስማዕ ዘሎ ሰራዊት ትግራይ ድሕርቲ ኣብ ሸረሪና ዝፈጸሞ ስርሒት እቲ ምምሕዳር ኣብ ከቢድ ናይ ጸጥታ ራዕዲ ምህላው ዘመላኽት እውን ተባሂሉ እዩ ዘሎ ገለ ወሃብ ትርኢቱ እዚ ደብዳቤ እዚ እቶም ብብልጽግና ዝድገፉ ወረርቲ ሓይልታት ኣብ ምዕራብ ትግራይ ዝፍጽምዎ ዘለዉ ጆኖሳይድ ዓቢ ሰነዳዊ መርትዖ ክኸውን ከም ዝኽእል ንዝምልከቶም ተጣበቕቲ ሰብኣዊ መሰላት ክበጽሕ ከም ዘለዎን ድማ ኣጥቢቖም ይጽውዑ ኣሎ ከምዚ እንዳጋጣሚ ናይ ኦሮሞ ሓይሊ ተዋጋኣይ ብጣዕሚ ጻጽዩ ሒዙ ደፈለ ስርዓት ብልጽግና ብሰማይ ዝንቀሳቐሳ ኣየራት እውን ምውዳቕ ጀሚሩ ኣሎ ናይ ኦላ ኦሮሞ ሓይሊ ስለዚ ይቐጽሉ ናይ ፋኖ እውን ከምኡ ይቐጽል ኣሎ ካብቲ ዝገረመኒ ነገራት ግን ክነግረኩም ናይ ሸረሪና ዘጋጠመ ውርደት ስርዓት ብልጽግና ኦሮሞ ናይ ማዳጋስካር ናይ ኬንያ ስደተኛ ዝገርመኩም እዚ ሒዚ ሲቪላውያን ዝነበሩ ናይ ዝሓለፈ ቪድዮ ዝነበረ እውን ናቀናወሩ ብኤአይ ምሩኻት እናወዱ ሒዚ ሓንቲ ቪድዮ ኒሃ ሸርጌሮኩም ኣለኹ ሒዚ ሓንቲ ትግራዊት ኒሃ ምስክነይቲ ቃላቤት ኢዳ ርእይዋ ናይ ቃል ኪዳን ቃላቤት ጌራ ድምፃ ግን ብጣዕሚ ርቕ ዝበለ ስለ ዝኾነ ቆልዓየ ናብ ተዛረብ ኢሎም ትሬኒንግ ሂቦም ምሩኻት ኢሎም ይቕዕዎም ኣለዉ እዚ ንፈልጦ ኢና 2013 14 እውን ስርዓት ብልጽግና እናተደሃኸ እናተረገፀ ምስ መፀ ካብ ኣዲስ ኣበባ ተገፈፉ ቤተሰብና እንተይቀርዩ ንሕና ንፈልጦም ጥራይ ዘይኮነስ ቤተሰብና እንተይቀረየ ብግዴታ ኣብ ናይ ብልጽግና ቴሌቪዥን ጣብያ እናቕርቡ ምሩኻት ናይ ሕወሓት እናወድ ዘቕርብዎም ነበሩ ኣብ ርእሲ መሬት ነይዎም ሰዓት እዚ ስለዚ ስርዓት ብልጽግና ኦሮሞ አንቱም ባርያታት ተጋሩ ናይ ብልጽግና ኦሮሞ ተቀናውሩ ዘለኹም መቃብርኩም ኣግፍሕ ኣቢልኩም ኩዓትዋ ትግራዋይ ሳይማረኽን ምሩኻት ተኾይኖም ከኣነይ ኣብቲ ቦታ ተማርኽዎ ኣብቲ ሰዓት ተማርኽዎ ክተውፅዎም ይግባእኩም ነይሩ ተትማርኹ ነይርኩም ትግራዋይ ግን ይማረኽን ይተረድእዎ ፕሮፓጋንዳ ትሰርሕዎ ዘለኹ ግን ሕዚ ስርዓት ብልጽግና መግለፂ ወፅኡ ኣሎ ተሰሚዕኹሞ ማለት ዘይሰሚዕኹሞ ክነግረኩም ስርዓት ብልጽግና ሲ ሕጋዊ ዘይኮነ ሕወሓት ትግራይ ምስ ፈረሰ ይብለካ ሓደ ሕጋዊ ስለ ዘይኮነ ከመይ ጌርካ ክፈርስ ሕወሓት ኢሎም ይገልጽዎ ሕወሓት ብህዝባዊ ናዕቢ ጌርካ እዚ ናይ ጻድቃን ኮዩ ናይ ጻድቃን ሸይጣን ናይቶም ባራዩ ተጋሩ ናይ ንኸብዶም ተሸጡ እንታይ ይብል ህዝባዊ ናዕቢ ፈጢርካ እቲ ጻድቃን ዝበሎ ቅድሚ ሕዚ ኣቐዲሙ ነጊሩ ናይ ጻድቃን ብገዞሞ ብፋስ ብገለ በቃ ናዕቢ ፍጠሩ በልዎም ምሽ ዘይኮነን ሕዚ እቲ ናይ ብልጽግና ኦሮሞ በኣምሓርኛ መግለፂ ወፅኡ ኣሎ ሎማዓንቲ ዝሕዚ ይርኹሞ ማለት እዩ እቲ መግለፂ በኣምሓርኛ እንታይ ዝብል ናይ ብልጽግና ኦሮሞ ማዳጋስካር ስደተኛ ኣብ ትግራይ ንሕወሓት ብናዕቢ ጌርካ ህዝባዊ ናዕቢ ትፈጥር እሞ በቲ ህዝቢ ናዕቢ ፈጢሩ ሕወሓት ዘይተረድኦም ዘሎ እዚኦም ደናቁር እቶም ኮራኮር ናሃቶም ኮል ድማ ሕወሓት ማለት ኣቶም ደናቁር ተጋሩ ሕወሓት ማለት ድማ ዕላማ እዩ ቃልሲ እዩ ናይ ተጋሩ መንነትና እዩ ሕወሓት ማለት ዕላማ እዩ
እቶም ናይ ደናቆር ናይ ማዳጋስካር ናይ ኬንያ ስደተኛታት ኣብ 16 ክፍለ ዘመን ተሰዲዶም ዝመፁ ናብቲ ሃገርና ዝብሉና ዘለው ሒዚ ንሓቶም ኣይገርመንን ምክንያቱ ንሳቶም ካብ እንስሳን ታሕቲኦም ዝሓስቡ ያ ካብ እንስሳን ላዕለ ይኮኑን ታይእምሮ ኣለዎም ንሳቶም ባይዞ መስሓቅ እዩ ሓቀየ ናይ እዚኣቶም ግን እቶም ተጋሩ ተወሊዶም نحاتهم باراي خوينا محيزي بنعم اوكي اني واي تግራይ ንሕወሓት ብናዕቢ ንዓፈተ ካን ንሕወሓት ካብ ስልጣን ተኣልዩ ለካ ካኡ 3-4,000 ህይወት ናይ ብልጽግና ኦሮሞ ወታደር ከም ቆጽል ከም ዝረግፍ ከይትርስዑ ሓደ TDF ማለት ለለ 1,000 ናይ ብሄረ ብሄር ዝብል ወዓግ ህበይ ቡኻርያ ጤል ማንቲለ ድሙ ኣድጊ ገለገለ ተቆጢሩ ክንድ ሓደ ትግራዋይ ይመጽን 1,000 እዚ ስለዝኾነ ደብዳብ ዘካየዶ ክነግረኩም ንምንታይ ካብ ዋልድያ እስካብ ቆቦ ኣጽጊዕዎ ዘሎ ሰራዊት ምልሻ ተገፈፈ በሙሉ 80,000 ብቁጽሪ ናይ ሰብ ሓበሬታ ረኺበለኹ 80,000 እዚዩ ካብ ዋልድያ እስካብ ቆቦ ዘርጊሕዎ ዘሎ ቁጽሪ ናይ ሰብ ማለት እዩ 80,000 ካብ 80,000 እዚዩ 25,000 ፈሪስዎ ተወቲኑ ኩናት ተይጀመር እንዳሃለወ ብዕላው ባይታ ኩናት ተይጀመር እንዳሃለወ 25,000 ንሕና ኢንተርናሽናል ቦርደር በሱዳን በኤርትራ ክትሕሉ ተባሂልና ይተነጊርና ነይር እምበር ኣብ ቆቦ መጺና ካብ ዋልድያ እስካብ ቆቦ ተዘርጊሕና ንትግራይ ንወገናትና ንህዝቢ ትግራይ ክንወግእ ኣይመጻናን ኢሉ ሰራዊት ስርዓት ብልጽግና ኦሮሞ 25,000 ፋሕበትን ኢሉ ገሊና ብሓይታት ምክልኻል ትግራይ ናብ TDF ዝሃበ ኢደሎ ገሊኡ ናብቲ ማሕበረሰብ ተበተነሎ ገሊኡ ናብ ኣምባሳደር ሶፊያ ተስማማርያም ወኪል ሕብረት ኣፍሪካን ኣብ ጉዳይ ሪፎርም ሕብራት ሃገራት ተማያይጦም ቀዋሚት ወኪል ኤርትራ ሕብራት ሃገራት ኣምባሳደር ሶፊያ ተስማማርያም ንቀዋሚ ወኪል ሕብረት ኣፍሪካ ሕብራት ሃገራት ኣምባሳደር መሐመድ ፊት ተቀቢላ ዛሪባቶ እቲ ዘተ ምጥንኻር ሓበራዊ ተሳትፎ ኣፍሪካን ሕብራት ሃገራት ዘተኮረ ዝነበረ ኮይኑ ኣምባሳደር ሶፊያ ዘውፅቶ መግለጺ ሪፎርም ቤት ምክሪ ጸጥታ ሕብራት ሃገራት ንልዕሊ 20 ዓመታት ብሰንኪ ዝተፈላለዩ ረብሓታት ተዓጊቱ ከም ጸንሐ ድማ ጠቂሳ ኣፍሪካ ድሕሪ ሕጂ ኣብ ዝቐርቡ ንድፍታት ምላሽ ጥራይ ትህብ ክትከውን ከም ዘይብላን የግዳሰ ምቁራጽ ወጻኢ ሕብራት ሃገራት ንጥፋኣት ታራ ክትጻወት ከም ዝግባእ ድማ ነጺራ ዝኾነ ይኹን ዝግበር ናይ ሪፎርም ለውጢ ልዕላዊ ማዕርነት ሃገራት ዘኽብርን ነቲ ኣብ ልዕሊ ኣፍሪካ ዘሎ መዋቕራዊ ዘይምዕሩይነት ዝእርም ክኸውን ከም ዝግባእ ድማ ኣምባሳደር ሶፊያ ግንዚባ ኤርትራ ብዛሓበራዊ ቃልሲ ኣፍሪካ ብጽሒታ ንምልካት ድልውቲ ምዃና ድማ ኣረጋጊጻ ብተወሳኺ ድማ ኣምባሳደር ሶፊያ ተስማማርያም ኣብ ህንዲ ዘካየደት ዑደት ዛዚማ ቀዋሚት ወኪል ኤርትራ ሕብራት ሃገራት ኣምባሳደር ሶፊያ ተስማማርያም ምስ 16 መሳርሕቲ ኣምባሳደራት ኣብ ዝተፈላለዩ ሃገራት ብሓባር ኣብ ህንዲ ዘካየደት ናይ ሓደ ሰሙን ዑደት ብዓወት ዛዚማ ኣምባሳደር ሶፊያ ኣብቲ ዑደት ምስ ሚኒስተር ጉዳያት ወጻኢ ህንዲ ዶክተር ሻይንከር ብምርኻብ ኣብ ክልታዊ ርክብን ምትሕብባርን ዝተመያየጠ ዘተ ድማ ኣካይዳ ብተወሳኺ ድማ ኣብ ታጅ መሃል ብምብጻሕ ወለዳ ኣብ 1960ታት ዝገበርዎ ዑደት ድማ ብስምዒት ዘኪራቶ ኣብቲ ምብጻሕ ምስ ኣምባሳደር ኤርትራ ኣብ ህንዲ ኣይተኣለም ወልደ ማርያም ከምኡውን ቀደመ ኤርትራ ዓቃብ ሰላም ዘገልገለ ህንዳዊ ወታደር ብምርኻብ ነታሪኻዊ ምትእሳር ክልቲአን ሃገራት ዘርአ ገዳስ ኣጋጣሚ ከም ዝነበረ ድማ ኣምባሳደር ሶፊያ ገሊጻ ኤርትራ ንመግለጽታት ቀዳማይ ሚኒስተር ኢትዮጵያ አብ አሕመድ ተሪር መልሲ ሂባ ሚኒስተር ዜና ኤርትራ አቶ የማነ ገብረ መስቀል ነቲ ብቀዳማይ ሚኒስተር ኢትዮጵያ አብ አሕመድ ሰልፊ ብልጽግናን ዝካየድ ዘሎ ወፍሪ ፕሮፓጋንዳን ታሪካዊ ዘይኮነ ትረኻታትን ብተሪ ቃላት ነቒፉ እቲ ሚኒስተር ብመንገዲ ማሕበራዊ መርበብ ኤክስ ኣብ ዘስፈረ ጽሑፍ ነቲ ኣብ ኢትዮጵያ ዘሎ ስርዓት ሰልፊ ፖቶሜኪን ክብል ብምጽዋዕ እቲ ስርዓት ኣብ ልዕሊ ኤርትራ ዘለዎ ናይ ጽልኢ ፕሮፓጋንዳ ካብ ግዜ ናብ ግዜ እናገደደ ይመጽእ ከም ዘሎ ገሊጹ ሚኒስተር የማነ ኣብ መግለጺኡ ቀዳማይ ሚኒስተር አብ አሕመድ ምስ ትካላት ዜና ኣምሓራን ኦሮሞን ንኤርትራ ብዝምልከት ዘቕረቦ ነጥብታት ዝተመሃዙን መሰረት ዘይብሎምን እዮም ክብል ገሊጹ ቀንዲ ነጥብታት እቲ መልሲ ድማ ቀዳማይ ሚኒስተር አብ አሕመድ ኦሮሞ ኣብ ኤርትራ ነይሮም ብምባል ዘቕረቦ ታሪካዊ ትንተና ሚኒስተር የማነ ዝተፈብረኸ ዛንታ ክብል ኣቃሊዕዎ እዚ ትረኻዝ ንልኣላውነት ኤርትራ ንምግሃስ ዝዓለመ ሓደገኛ ኣጀንዳ ምዃኑ እውን ኣመልኪቱ ቀዳማይ ሚኒስተር አብይ ብተደጋጋሚ ዘልዕሎ ዘሎ ናይ ኣፍ ደገ ባሕሪ ሕቶን ምድረ ባሕሪ ዝብል ኣምራትን ምስ ኣብ 2018 ዝተፈረመ ናይ ሰላም ስምምዕ ዘይቃዶን ንልኣላውነት ኤርትራ ኣብ ሕቶ ዘእቱ ምዃኑ መንግስቲ ኤርትራ ገሊጹ እቲ ኣብ ኢትዮጵያ ዘሎ ናይ ፕሮፓጋንዳ ማሽነሪ ኣብ ጉዳይ ኤርትራ ጥራይ ዘተኮረ ናይ ሓሰት ወፍሪ እናካየደ ምዃኑን እዚ ድማ ካብቲ ኣብ ውሽጢ ኢትዮጵያ ዘሎ ጸገማት ህዝቢ ንምዝምባል ዝግበር ፈተነ ምዃኑ ተሓቢሩ መንግስቲ ኤርትራ ኣብ መወዳእታ ንልኣላውነት ኤርትራ ንድርድር ዝቐርብ ጉዳይ ከም ዘይኮነን ዝኾነ ይኹን ታሪካዊ ምስምስ ብምጥቃስ ዝግበር ናይ ግዛኣት ምስፍሕፋሕ ድሌት ተቐባልነት ከም ዘይብሉ ኣረጋጊጹ እዚ ኣብ መንጎ ክልቲአን ሃገራት እናገደደ ዝኸይድ ዘሎ ናይ ቃላት ኩናት ነዚ ኣብ ቀርና ኣፍሪቃ ዘሎ ተኣፋፍዩ ኩነታት ሰላም ዝያዳ ከየበላሽዎ ስጋኣት ይፈጥር ኣሎ ቀመላኺ ጆኖሳይደር አብይ አሕመድ ኣብ መንጎ ህዝብታት ትግራይን ኣምሓራን ይምንጽእ ንምዝራዕ ዓሊሙ ዝገብሮ ዘሎ ምንቅስቃስ ከቢድ ፍሽለት እንዳገጠሞ ቀጽሊ ይርከብ ፋኖ ዘይሕሰብ ትልሚ ክብል ንምንቅስቃስ አብይ አሕመድ ብትሪ ነቂፍዎ ኣሎ ክነካፍለኩም ጠላት ነው ይሰው ያፈራ ኤርትራ
ትግራይ ትላንትኛን ትመታናለች ትገዛለች ብለን ፈርተናት ነበር። አሁን ግን በቆራጥነት ከአማራ ጋር አንዋጋም እሱን ስር ነቀል ነው ምንመታ የሚል አቋም ይዛ ገጥመዋለች። አብይ ደግሞ አማራን ምቱልኝና ፋኖን መታችሁ ቦታችሁን ልስጥ ቢል እምቢ ያለው የትግራይ ህዝብ እንግዲህ እስካሁን ተባልተናል አንባላም ከአማራ ጋር ጎረቤታችን ነው ተዋልደናል ብሎ እምቢ ሲሉት ራሱ አሰልጥኖበት ነበር። አፋር አሁን የት ነው ያለ? በሙላው ፋኖ ሆኖ የትግራይ ወጣት ሰልጥኖ ወያኔ ገብቶ እያዛበረው ነው ያለው። ነፃ እየወጣ ነው አፋር ወደ ጅቡቲ መንገድ ሊቆር። በዚህ ያለው ቢሻንጉል ገብቷል። ናይ ጽዕነት መንገዲ አየር ኬንያ ኤርዋይስ ካርጎ ናብ አስመራ ውጽኢታዊ ጽዕነት በረራት የካይድ ከም ዘሎ ገሊጹ እዚ ምንቅስቃሶም መንጎ ኬንያን ኤርትራን ዘሎ ንግዳዊ ምትእስሳር ንምሕያልን ወሓዘ ቁሑት ንምቅልጣፍን ዓብዪ ግደ ከም ዘለዎ ድማ ተሓቢሩ ኣሎ። እቲ መንገዲ ኣየር ናብ አስመራ ዝገብሮ ዘሎ በረራታት ስሉጥን ውጽኢታዊ ብዝኾነ መንገዲ ይቕጽል ከም ዘሎ እዩ እቲ መግለፂ ዘመላኽት። እዞም ስጉምትታት እዚኦም ሃገራት ምብራቕ አፍሪካ ንቁጠባዊ ዕብየት ማሕበራዊ ምርግኣት ትኩረት ሂበን ይሰርሓ ከም ዘለዋ ድማ ዘርኢ እዩ። ጀነራል ጻድቃን ገብረትንሳኤ ደቂ ኣንስትዮ ትግራይ ብኤርትራን ተዓሚፀን ክብል ንዝሃቦ ርእቶ ባጫ ደበለ ኣይኮነን ተጋጊኻ ሰራዊትና እዮም ደቂ ኣንስትዮ ትግራይ ዓሚፆም ደፊሮም ክብል መብርሂ ሂቡ። ጀነራል ጻድቃን ገብረትንሳኤ ኣብ ዝሓለፈ ወርሒ ኣብ ዘካየዶ ቃለ መሕተት መብዛሕትኡ ገበናት ዝፈጸሙ ናይ ኤርትራ ሰራዊት እዮም ክብል ምግላጹ ዝከር እዩ። ኣብ ትግራይ ሰላማውያን ዝረሸኑ ሰራዊት ኤርትራ እዮም ደቂ ኣንስትዮ ትግራይ ዝተዓመፃ ብሰራዊት ኤርትራ እየን ክብል ነቲ ተረፍ መረፍ ዘቕርበሉ ስርዓት ብልጽግና ክሽፋፍን ተራይሉ። ናይ ስርዓት ብልጽግና ሰራዊት ካብ ኩሎም ሓጢያታት ነጻ ብምግባር ብፐርሰንት ንፋኖን ንሰራዊት ኤርትራን ተኸሳሲ ዝገበረ ጀነራል ጻድቃን ገብረትንሳኤ በቲ ገበን ፈጻሚ ዝኾነ ኣካል ተቃውሞ ገጢምዎ ኣሎ። ጀነራል ጻድቃን ገብረትንሳኤ ኣብዚ ጉዳይ ምስክርነቱ እንትህብ ሰራዊት ብልጽግና ዝሰርሖም ጥፍኣታት ሓደ ኣብነት ኢሉ እንትገልጽ ንኣብነት ሰራዊትና 16 ደቂ ኣንስትዮ ትግራይ ዓሚፁ እዩ ግን ቅጽዓት ሂብዎም እዩ ክብል ይገልጽ። ጀነራል ባጫ ደበሌ ዘቐመጦ በዝሒ ኾነ ቀፂዕናዮም ክብል ዝገለጾ ሕጫጨ ንግደፍ ቆቦም ንደቂ ኣንስትዮ ትግራይ ከም ዝዓመፀ 100% ኣረጋጊጹሎም። በዚ ልክዕ እቲ ገበን ዝፈጸመ ኣካል ነቲ ዝፈጸሞ ገበን እንትረጋገጽ ጀነራል ጻድቃን ገብረትንሳኤ ግን ሓጢያት ግፍዐኛታት ክሽፍን እዩ ዝርአ። ብርግጽ ጀነራል ጻድቃን ገብረትንሳኤ ኣብ ማሕበራዊ ድግም ብቪድዮ ተሓጊዙ ብቋንቋ ኣምሓርኛ እንዳተዛረቡ ናይ ሰራዊት ምክልኻል ኢትዮጵያ ክዳን ተኸዲኖም መንኣሰይ እንትጭፍጭፉ ዘርኢ ምስሊ እዚ ገበን ዝፈጸሞ ሰራዊት ኤርትራ ክብል ክሸፋፍን ተራእዩ ነይሩ እዩ። ክሳብ ሕዚ ነዚ ዘረባ እዚ መስተኻኸል እውን ገብረሎ ኣይተራእየን። ሰራዊት ኤርትራ ልዕሊ ማሕበረ ደገ ከም ዝጨፍጨፈ ኣብ ባይታ ዘሎ ሓቂ ዋላ እኳ እንተኾነ ኮይኑ ግና ናይ ማሕበረ ደገ ዝጨፍጨፈ ናይ ብልጽግና ሰራዊት ምዃኑ ምእመን ግን ክንደየናይ ንጀነራል ጻድቃን ገብረትንሳኤ ከቢድ ምዃኑ ናይ ባንዳነት ርሕቐቱ ዘንጸባርቕ እዩ። ብርግጽ ኣብ ማሕበረ ደገ ዝተፈጸመ ጨፍጫፍ ጀነራል ባጫ ደበሌ ልክዕ ከም ጀነራል ጻድቃን ገብረትንሳኤ ክሕዲ ተራእዩ። ጀነራል ባጫ ደበሌ ብዛዕባ ጨፍጫፍ ማሕበረ ደገ እንትዛረብ ጨፍጫፍ ማሕበረ ደገ ዝፈጸሙ ባዕሎም ሕወሓት እዮም ኣምሓርኛ ዝዛረቡ ሰባት ብምግባር ናይ ሰራዊት ምክልኻል ኢትዮጵያ ኣልባሳት ክኽደኑ ገይሮም ነቲ ጨፍጫፍ ብመርሒነት ሕወሓት ክፍጸም ተገይሩ ክብል ክድዓቱ ኣስሚዑ እዩ። بخالي زينانا دما بريدن نبر سهل ورق زودية لو خشم قلنا خوينا ناوس مراخة اللي تحسب كم زلا تقليصو لو مخاوز تفاعلي زوج زلو حوريتات منقسي تيبيانة تمسي ارتراز تبالاش زلو دبلوماسيا وركون معراي نبريدن نبر سهل ورق زودية خم لو خشم قلنا ناوس مران ملاخ يشاباشب كم زلا تقليصو سهل ورق زودية بتناكل تشان عساشم متنسمع سلام زنور عوية تران مسمرحة ارتراز نورات صبق نايك ادم زودنا تتقيمو سرعات بلتقنا مسكور بريدن سياس افوركي داقماين نمزر عرتاتي كاير كم زلا دما يقلت الله يكون امبر اذا بوغن ايتيبيا زحسب زلنا شمقلنا فتنه بوغن ايرترا خسكاب كنا يتقبلنا تكركب يخل زبل ام مونغو تنتنت بوليتيكا بزح ترطارا دما يلا على الله አርሚ 33 ሓድሽ ወፍሪ ከም ጀመረት ገሊጻ አርሚ 33 አብዛብቱ ሓድሽ መግለጺ ንሰለስተ ዕላማታት ከም ትሰርሕ ገሊጻላ ሕቱና ሕቱ ህዝብናን ግልጽን ፍትሓውን ሕቱ ብሔራዊ ህልውናና ይከበር ዝብሉ ክብሉ አባላት ሰራዊት ትግራይ አርሚ 33 ገሊጾም እንሐቱን እንወሮን መሬት የብልናን እንምልሶን ዓርስና ግዛት መሬትና ይክብሉ ገሊጾም ዜናትና አይነደልን ናትና ድማ ብከንቱን ማን መሕሊፍና አይንህብን ክብሉ ድማ ወስኸም ገሊጾም
كم سراويت حزبنا تግራይ ንዝሃቡና ሰለስተ መሰረታዊ ዕላማታት ኣለውና ሰለስቲኦም ድማ ክንፍጽሞም ኢና ዝበሉ ኣባላት ኣርሚ ነቶም ዕላማታትን ትገልጹ ድማ ላዕላውነት መሬትና ናብ ንብርበቱ ክምለስ ተመዛበለ ህዝብና ናብ መረበቱ ክምለስ እቲ ሳልሳይ ዕላማ ድማ መሰል ዓርሲ ውሳነ ህዝቢ ትግራይ ምርጋጽ ክብሉ ገሊጾም እዮም ካብ ትማሊን ናዕልምበር ካብ ትማሊን ታሕቲ ዝጽሓፍ ታሪክ ኣይህልውን ዝበሉ እቶም ኣባላት ኣርሚ ምንተዚ ኣብ ልዕሊ ህዝብና ዓድናን ዘንቀለ ወፍሪ ጽንተት መኪትና ጸላእትና ደምሲስና ህልውናና ህዝብና ውሕስ ንምግባር ኣብ ጽኑዕ ምትከልና ኣለና ክብሉ ገሊጾም ጸላእትና ሰራዊትና ክብተን ፍሹድ ሰዓታት ገይሮም እዮም ዝበሉ እቶም ኣባላት ኣርሚ ክፍለጥ ዘለዎ ግና በዓል ጽኑዕ ዕላማ ኣይፋል መንብርኻኽ እምቢ ንጽንተ ዝበለን ውላድ ጅግና ህዝቢ ዝኾነ ሰራዊት መመሊሱ ዝጉውድ ጸንዕ ዝረዝንን እምበር ፈተኽ ዘይብል ምዃኑ እዩ ክብሉ ገሊጾም ኣለዎም ንሕና ምንተ ትግራይ ኢሎም ናይ ዝሓለፉ ብፁዕትና ሕድሪ ዝተሰከምና ኢና እዚ ሕድሪ እዚ ድማ ብዝኾነ መንገዲ ኣይዓብርን ስለ ዝኾነ ድማ ትግራይ እንተጋሩ ንምጥፋእ ዝብገዝ ዝኾነ ይኹን ሓይሊ ብኡ መጠን ውድቀቱን ጥፋቱን ዘቀላጥፍ እምበር ዝቐስን ኣይህሉን ክብሉ ገሊጾም ኣለዎም ንዋገሉ ዕላማ ንጹርን ሓቲ ፍትሓዊ ሕቶ ብሄራዊ ህልውናና ናይ ምርጋጽ ሕቶ እዩ እዚ ድማ ለሚንኻ ዝመጽእ ዘይኾነስ ተቓሊስኻ ዋጋ ከፊልካ ዝረጋገጽ ምዃኑ ኣባላት ኣርሚ 33 ገሊጾም ኣለዎም እዚ ከምዚ ኢሉ እናሃለዉ ዋና ኣዛዚ ግንባር ምዕራብ ጀነራል ምግቢ ሃይለ ህዝቢ ትግራይ ከጽንስ ዝተበገሰ ጆኖሳይደር ዝበሎ ስርዓት ብልጽግና ከይጠፈ ህዝቢ ትግራይ ብሰላም ክነብር ከም ዘይኽእል ገሊጾም ምንተዚ ሃለዋትናን መንነትናን ድማ ቃልስና ጠናኺርና ክንቀጽል ኢና ክብል ጀነራል ምግቢ ኣውጅሎም ስርዓት ብልጽግና በቲ ኣብ 2013 ዓ.ም ኣብ ትግራይ ዝወልዑ ጆኖሳይዳዊ ኩናት ህዝቢ ትግራይ መልኡ ንምጽናት ዝገበሮ ጻዕሪ ኣይተሳኽዑልን ዝበለ ዋና ኣዛዚ ግንባር ምዕራብ ጀነራል ምግቢ ሃይለ ድሕሪ ውዕሊ ፕሪቶሪያ እውን እንተኾነ ግዝያዊ ምምሕዳር ሽፋን ተጠቒሙ ብዝኸፍአ መልክዑ እቲ ገበን ጽንተቱ ኣጠናኺሩ ቀጺሉሉ ከም ዝነበረ ጀነራል ምግቢ ሃይለ ዝገልጽ ዓቕምታት መኸተና ፖለቲካዊ ቁጠባና ንምፍራስን ንምብትታንን ሓድነትና ንምዝራግን መንነትና ንምጥፋእን ከባብያውነት ካልኦት በተንቲ ተግባራት ነዚ ተላእኽቲ ዝኾኑ ባንዳታት በመውዳብን ብኣማይት ሚሊዮናት ገንዘብ ወዲቦም ከጥፉና ተረባሪቦም እዮም ክብል ድማ ጀነራል ምግቢ ሃይለ እዩ ገሊጹ ዘሎ ነዚን መፍታሕ ህዝብናን ሰራዊትናን ዘይሕለል ኩሉ መዳዊ ቃልሲ ምክያዱን ብፍላይ ድማ ጫፍ በልሒ ናይቲ ቃልሲ ዝኾነ ሰራዊት ትግራይ ብጽላእቲ ከተደናገረ ኣብ ህዝባዊ መትከሉ ጸኒዑ ጥጦ ብምባልን ነቲ ዝተፈጠረ ጸገም ብውነ ብምርዳእን ዓቕምታት መኸተን ኣብ ሓደ ብምምጻእን ኣብ ዝሓሸ ቁመና ይርከብ ክብል እዩ ምግቢ ሃይለ ዝገልጽ ዘሎ ነዚ ሲዕቡ ድማ ኣብ በጸላኢ ዓብዪ ስንባደ ከም ዝተፈጠረን ውሽጣዊ ሓድነት ተጋሩ ድማ ዝያዳ ምግልባቱን ዝገለጸ ዋና ኣዛዚ ጀነራል ምግቢ ሃይለ ንሽርዕታት ብዝግባእ ተረዲኡ ብምፍራስን ባህግታቶም ሕልሚ ክኸውን ብምግባርን ኣብ ብሄራዊ መንነቱን ሓድነቱን ከም ዘይደራደር ኣመስኪሩ እዩ ክብል እዩ ምግቢ ሃይለ ዝገልጽ ዘሎ እዚ ድማ ጸላእትና ከመይ ከም እንስዕሮም ዘመስከርናሉን ኣብ ታሪክ ህዝቢ ትግራይ ንወለዶ ክስነድ ዘለዎ ዓቢ ታሪካዊ ሰራሒት ምዃኑን እዩ ገሊጹ ዘሎ ስርዓት ብልጽግና ንውዕሊ ፕሪቶሪያ ብዕላ ፍሪሱ ናብ ቁልዕ ኩናት ንምእታው ሰራዊቱ ጋዓገልጠሙና ኣኽቲቱ ህዝቢ ትግራይ ንምጽናት ምድላዋት ወዲኡ ቃታ መስሓብ ተሪፍዎ ከም ዘሎ ዝገለጸ ምግቢ ሃይለ ስለ ዝኾነ ድማ ኣብ መቃብር ስርዓት ብልጽግና ህልውናናን ሉዓላውነትናን ከምኡውን መሰል ዓርሰ ውሳነ ንምርጋጽ ኩሉ ትግራዋይ ፈታዊ ትግራይን ኣብ ጎኒ ዓቕምታት ምኽተ ተሰሊፉ ብጽንዓት ክቃለስ ይግባእ ክብል ድማ ምግቢ ሃይለ ሓዱሽ ጻውዒት የቕሪቡ ዘሎ ኣምባሳደር ሶፊያ ተስፋ ማርያም ኣብ ህንዲ ዕውት ናይ መጽናዕቲ ዑደት ከም ዘካየደትን ኣብ ውድብ ሕብራት ሃገራት ድማ ንረብሓታት ኣፍሪቃ ዝጣበቕ ዲፕሎማሲያዊ ዘተታት ትገብር ከም ዘላ ተገሊጹ ቋሚት ወኪል ኤርትራ ኣብ ውድብ ሕብራት ሃገራት ኣምባሳደር ሶፊያ ተስፋ ማርያም ኣብ ዝሓለፉ ሰሙናት ተኸታታሊ ዲፕሎማሲያዊ ንጥፈታት ክተካይድ ጸኒሓ እያ ኣምባሳደር ሶፊያ ምስ ካልኦት ካብ 16 ሃገራት ዝመጹ ቋሚ ወኪል ብምዃን ኣብ ህንዲ ናይ ሓደ ሰሙን ናይ መጽናዕቲ ዑደት ኣካይዳ እዚ ዑደት እዚ ኣብ ታሪክ ባህሊ ስነ ህንጸትን ዲፕሎማሲያዊ ተመክሮን ህንዲ ዘተኮረ ኮይኑ ምስ ላዕለዎት ሰበስልጣን ህንዲ ከም በዓል ሚኒስትር ጉዳያት ወጻኢ ዶክተር ጃይሻንካር ፍርያም ዘተተኻይድሉ ኣምባሳደር ሶፊያ ነቲ ዑደት ንዓለም እተካፍሎ ብዙሕ ተመክሮ ዘለዎ ሃገር ዝተረኣየሉ ፍሉይ ኣጋጣሚ ክትብል ገሊጻቶ ብተወሳኺ ኣምባሳደር ሶፊያ ምስ ወኪል ሕብረት ኣፍሪቃ ኣብ ውድብ ሕብራት ሃገራት ኣምባሳደር ማሐበል ፋቲ ኢድሪስ ብምርኻብ ኣብቲ እናተኻየደ ዘሎ ናይ ጽገና መስርሕ ዩኤን ሪፎርም ተማይጣ ኣምባሳደር ሶፊያ ኣብ ዝሃበቶ ቃል ኣፍሪቃ ኣብ ቤት ምኽሪ ጸጥታን ካልኦት ትካላት ውድብ ሕብራት ሃገራትን ንቑሕን ሓበራውን ተራ ክትጻወት ከም ዘለዋ ኣተሓሳሲባ ኤርትራ ነዚ ንምዕዋት እጃማ ክትጻወት ድልውቲ እያ ክትብል ድማ መርገጽ ሃገር ኣረጋጊጻ በቲ ካልእ ሸነኽ ድማ ኣብ ልዕሊ ኤርትራን ታሪኻን ዝካየድ ዘሎ መሰረት ዘይብሉ ናይ ፕሮፓጋንዳ ወፈራን ታሪክ ናይ ምጥምዛዝን ፈተነታትን ብትሪ ተነጺጉ ኣሎ እዚ ብወገን መሪሕነት ኢትዮጵያ ፓርቲ ብልጽግና ዝዝርጋሕ ዘሎ ናይ ፈጠራ ታሪክ ንውሽጣዊ ፖለቲካዊ ቅልውላው ንምሽፋን ዝዓለመ ምዃኑ ተገሊጹ ብዕለት 29 ሐምለ 2018 ዓ.ም ብኣቆጻጽራ ገዝ ማእኸላይ ቤት ፍርዲ ዞባ መቐለ ነቶም ቅድሚ ሓደ ዓመት ብቕትለት ዘውዱ ሃፍቶም ናይ ዕድመ ልክዕ ማእሰርቲ ተፈሪድዎም ዝነበሩ ክልተ ሰባት ብነጻ ኣሰናቢትዎም እዩ
ጓል 32 መንእሰይ ዝነበረት ዘውዶ ሃፍቱም ኣብ ቅነ ኣሸንዳ ነሓሰ 2015 ዓ.ም ብኣቆጻጽራ ገዝ ምስ መሓዛ ሰምሃል ገብረ እግዚአብሔር ኣብ ከተማ መቐለ ዓዲ ሓውስ እናተጓዘት እንዳሃለወት ሓንቲ መኪና ኣብ ጥቓ ጠጠው በለት። ከም ኣገላለጻ መስኻኽር ዓይኒ እንተኾይኑ ዘውዱ ነቲ ኣብታ ታርጋ ዘይብላ መኪና ዝነበሩ ዝተፈተና ጾታዊ መጥቃዕቲ ተኸላኺላቶ እያ። እቲ መራሒ መኪና ግና ኣሰቃቂ ብዝኾነ መንገዲ ብመኪና ረጊጽዋ ከም ዝኸደ ተጠቒሱሎ። ያሬድ ገብረ ስላሴ በላይን አንገሶም ሃይለ ማርያም ብዕለት 4 ሐምለ 2017 ዓ.ም ብኣቆጻጽራ ገዝ ቀተልቲ ምዃኖም ተረጋጊጹ ዕድመ ልክዕ ተፈሪድዎም ነይሩ። ያሬድ ካብዚ ብተወሳኺ ሙሉ ብርሃን መኮነን ዝተባሃለት ንእስቲ እውን ብተመሳሳሊ ብምቕታል ተኸሲሱ ንዝቐረበሉ ክስ እውን ሙሉእ ምእማኑ ተሓቢሩ ምጽንሑ ዝዝከር እዩ። እዞም ብዕድመ ልክዕ ጽኑዕ እስራት ዝተፈረደሎም ኣካላት ቤት ፍርዲ ድማ ሕዚ ብነጻ ኣሰናቢትዎም ይርከብ። እዚ ውሳነ ንምቕያር ዘኽእል ዝኾነ ይኹን ሓድሽ መረዳእታ እውን ኣይቐረበን። ብይግባይ ነዚ ጉዳይ ዝርእ ዘሎ ላዕለዋይ ቤት ፍርዲ ትግራይ እውን ነቲ ናይ መጀመርታ ውሳነ መርሚሮ ኣጽዲቕዎ ምንባሩ ዝፍለጥ እንትኸውን እቲ ጉዳይ ናብ ሰበር መጋበእያ ምስ በጽሐ እቲ ንኽልቲኦም ሰባት ንምፍራድ ዘገልገለ ኦሪጂናል ናይ ስልኪ መረዳእታ ካብቲ ናይ ይግባይ መዝገበ ጠፊኡ ተባሂሉ ሰበር ነቲ ኦሪጂናል መረዳእታ ብግቡእ ኣብ ቅድሚ ቤት ፍርዲ ንምቕራብ ብበዓል ሞያ መብርህ ክወሃበሉ ብዝብል ትእዛዝ ነቲ ጉዳይ ናብ ማእኸላይ ቤት ፍርዲ ከም ዝመለሶ ዝተገለጸ። ድሕሪኡ ዝሰዓበ ግና 5 ወርሕን እንተወሓደ እውን 8 ቆጽሮታት ዝወሰደ እሞ እቲ ትእዛዝ ድማ ዘይተፈጸመሉ መስርሕ እዩ ነይሩ። ፖሊስ ኮሚሽን ትግራይ ትእዛዝ ከም ዘብጽሐ ንቤት ፍርዲ ብተደጋጋሚ እናገለጸ ዝመጸ ነገር ዋላ እኳ እንተሃሎ ዝተፈለየ ነገር ግን ኣይተረኸበን። ጸኒሑ እስካን ዝተገበረ ቅዳሕ ኣብ ክንዲ ኦሪጂናል ቀሪቡ ቀጺሉ ኣብ ኢድ ዓቃቢ ሕጊ ዝነበረ ቅዳሕ መረዳእታ እውን ቀሪቡ ድሕሪኡ ድማ ኣብ ክንዲ ናይ ፌደራል በዓል ሞያ ኣብ ትግራይ ብዘሎ በዓል ሞያ ክትካእ ዝብል ሕቶ ቀሪቡ እዩ። ብዕለት 20 ሐምለ 2018 ዓ.ም ብኣቆጻጽራ ገዝ ኣብ ክንዲ ተሰበር ዝኣዘዞ ናይ በዓል ሞያ ምስክርነት ሓደ ኣባል ፖሊስ ኣብቲ ጽሑፋዊ መረዳእታ መብርሂ ሂቡ እዩ። ትሽዓተ መዓልቲ ጸኒሑ ቤት ፍርዲ ነዚ ከም እኹል ብምቕባል ብቐጥታ ናብ ውሳነ ብምስግጋር ክልቲኦም ተኸሰስቲ ዝኾነ ይኹን ምክልኻል ከየልዮም ብነጻ ኣሰናቢትዎም እዩ። እዚ መረዳእታ ዝነበረ ኣብቲ ኣቦ ቀዳማይ ተኸሳሲ ያሬድ ዝኾነ ኮነሬል ገብረ ስላሴ በላይ ብምክትል ኮሚሽነርነት ዝመርሖ ኮሚሽን ፖሊስ ትግራይ እዩ። እዚ ጣልቃ ኣታውነት ኣብዚ ምርመራ ዕንቅፋት ክኸውን ንመጀመርታ እዋን ኣይኮነን። ኣብ ወርሒ ጉንበት 2016 ዓ.ም ብኣቆጻጽራ ገዝ ኣብ ክፍለ ከተማ ዓዲ ሓቂ ቤት ፍርዲ ሓደ ተጠርጣሪ ክለቅቕ ምስ ኣዘዘን መርመርቲ እቲ ተጠርጣሪ ድማ ኣብ ቤት ማእሰርቲ ክጸንሕ ይግባይ ምስ ሓተቱም ወላዲ እቲ ተኸሳሲ ዝኾኑ ኮነሬል ገብረ ስላሴ ነቲ ይግባይ ባዕሉ ከም ገበን ብምውሳድ ናብ ተሓላፊ ፖሊስ ብምድዋል መፈራርሒ ቃላት ከም ዝተዛረቡ ተገሊጹሎም። እቲ ዝምልከቶ ኣካል ፖሊስ በቲ እዋን ብጽሑፍ ብወግዒ ይቅርታ ክሓትት እውን ተገዲዱ እዩ። እቲ ኮነሬል ገብረ ስላሴ በላይ ዝመርሖ ትካል ሰበር ዝእዝዞ መረዳእታ ከይቐረበ 5 ወርሒ ወዲኡ ኣብ ሓደ ጉዳይ ንኽልተ ግዜ ብተመሳሳሊ መንገዲ ጥሕሰት ሰላም ፍጻሙ እዩ ዝተገለጸ። እቲ ዕንቅፋት በዚ ኣይተዛዘመን። በቲ ዕለት ብህይወት ዝተረፈት እንኮ መስኻኽር ዓይኒ ዝኾነት ሰምሃል ገብረ ስላሴ ብዘይ ዝኾነ ክሲ ን8 ወርሒ ተኣሲራ እያ። ብተመሳሳሊ ጉንበት 2017 ዓ.ም ብኣቆጻጽራ ገዝ ኣብ ውሽጢ መጋበያ ብዝተፈጠረ ዕግርግር ዓቃቢ ሕጊ ርእይቶ ቅጽዓት ከየቕርብ ተገይሩ እዩ። ማሕበር ዓቀብቲ ሕጊ ትግራይ ባዕሉ እዚ ኣብ ልዕሊ ዓቀብቲ ሕግን ዳያኑን ዝተፈጸመ ከቢድ ስጋት ድሕንነት ምዃኑ ብምግላጽ ተሓታትነቱ ክልላይ ሓቲቱ ጸኒሑ እዩ። ድሕሪ ሂደት መዓልታት እውን እንተኾነ ኣብያተ ፍርዲ መቐለ በዚ ምኽንያት ናይ ስጋት ድሕንነት ዳይነታዊ ግልጋሎቶም ብወግዒ ጠጠው ኣቢሎም ምንባሮም ዝዝከር እዩ። ክልቲኡ ናይ ተሓታትነት ጻውዒት ግን ምላሽ ክረክብ ኣይኸኣለን። ናይ 3 ዓመት ትጽቢት ብዝጠፍአ መረዳእታ ብዝተተክአ መስኻኽር ኣብ ዝተደኮነ ውሳነ ተዛዚሙሎም ነዚ ሓበሬታ እዚ ዘቃልሐ ዝተፈላለዩ ኣካላት ዝሓቆፈ ጎጅለ ከም ዝገለጹ ድማ ነዞም ዝስዕቡ ፍትሕታት ይጠልብ ክብል ኣብ መግለጺኡ ሓቢሩሎም። ቀዳማይ ቢሮ ፍትሒ ትግራይን ክልላዊ ዓቀብቲ ሕግን ኣብቲ ናይ 29 ሐምለ 2018 ዓ.ም ብኣቆጻጽራ ገዝ ውሳነ ብቕልጡፍ ይግባይ ክብሉ
ካልኣይ እቲ ናይ ፌደራል መረዳእታን ድሕንነትን ኦሪጅናል ናይ ስልኪ መረዳእታ ሰበር ዝኣዘዞ ብቁዕ ናይ ፌደራል በዓል ሞያ ብሙሉእነት ክቐርብ እስካን ዝተገበረ ቅዳሕ ወይ ከዓ በዓል ሞያ ዘይኮነ ፖሊስ መብርህ ክህበሉ እኹል ኣይኮነን ክብል ይጠቅስ። ሳልሳይ ኮሎኔል ገብረስላሴ በላይ ካብ መዝነቶም ተላዒሎም ሓደ ናጻ ዝኾነ ትካል ነቲ ትካሎም ንትእዛዝ ሰበር መጋበያ ን5 ወርሒ ዘይምፍጻሙ ኣብ ጉንበት 2016 ዓ.ም ብኣቆጻጽራ ግዝ ኣብዚ ጉዳይ ዝገበርዎ ዝተረጋገጸ ጣልቃ ኣታውነት ክጻረም። الرابعه محابر عقبت حق تግራይ ኣብ ጉንበት 2017 ዓ.ም ብኣቆጻጽራ ግዝ ኣብ ቤት ፍርዲ ዝተፈጠረ ዕግርግርን ስዒቡ ዝመጸ ምዕጻው ቤት ፍርዲ ኣመልኪቱ ዘቕረቦ ናይ ተሓታትነት ጻውዒት ግብራው ክኸውን ብርቱካን ሃፍቱ ሰማል ገብረዝጋብሔር ከምውን እዚ ጉዳይ ዝሓዙ ካልኦት ደያኑም ዓቀብቲ ሕግን መርመርትን ብጽሑፍ ግልጽ ዝኾነ ዝፍጸመ ውሕስና ድሕንነት ክወሃቦም። ሓምሻይ ትካል ደቂ ኣንስትዮ ውድብ ሕብራት ሃገራት ፍሉይ ጸብጻቢ ውድብ ሕብራት ሃገራት ኣብ ልዕሊ ደቂ ኣንስትዮ ኣዋልድ ዝበጽሐ ጥቃዕት ነዚ ዝቀየር ውሳነ ኣመልኪቱ ሙሉእ ህዝባዊ ጸብጻብ ወይ ከዓ መግለጽ ክህበሉ ንጽውዕ ክብሉ ከምኒ ጎርዞ ምንቅስቃስ ንብቅዓት ደቂ ኣንስትዮ ስምረት ተጋሩ ንናጽነትን ሓርነትን ሓዊሱ ጀንደር ኢምፓወር ሙቭመንት ትግራይ ዝርከብዎም ካልኦት 6 ትካላት ኣብዚ መግለጺ ከም ዝተሳተፉን ፌርሞም ከም ዘስፈሩ ንምፍላጥ ተኻኢሉሎም። ብኻሊእ ዜናና ድማ ሕወሓት ኣዝዮም ዘመናውያን ሚሳኤላት ዓጢቑ ተባሂሉ ሕወሓት ስራሓት ኢራን ዝኾነን ካብ 300 ክሳብ 500 ኪሎ ሜትር ርሕቀት ክውንጨፉ ዝኽእሉን ሚሳኤላት ዓጢቑ ከም ዘሎ ተገሊጹ እዞም መጽወራት እዚኦም ብመንገዲ ግብጽ ተገዚኦም ብሱዳን ኣቢሎም ሰራዊት ትግራይ ከም ዝበጽሑ ድማ ተሓቢሩ። እዚ ተግባር እዚ ንስርዓት ብልጽግና አንደበታዊ ወታደራዊ ሳፕራይዝ ክኸውን ከም ዝኽእል ድማ ዜና የርድእ። ሓይሊ ባሕሪ ኤርትራ ንየማናውያን ገፈፍቲ ዓሳ ምስ ጀልቦኦምን ንብረቶምን ማሪኹ ሓይሊ ባሕሪ ኤርትራ ካብ መጻወ ባቢኤል መንደብን ዓሰብን ንልዕላውነት መያት ኤርትራ ብምጥሓስ ብዘይሕጋዊ መንገዲ ዓሳ ክገፉን ዝጸንሑ 12 የማናውያን ገፈፍቲ ዓሳ ሒዙ። እቶም ገፈፍቲ ዓሳ ምስ ዝጥቀምሉ ዝነበሩ ጃልባታት ኩሉ ንብረቶም እዮም ተታሒዞም ዝርከቡ ዘለው። እዚ ስጉምቲ ሓይሊ ባሕሪ ኤርትራ ንልዕላውነት መያት ሃገር ንምኽባርን ኣብ ባሕሪ ዝግበር ዝኾነ ይኹን ዘይሕጋዊ ምንቅስቃሳት ንምቁጻር ዘካየደ ዘሎ ጻዕሪ ሓደ ኣካል ምዃኑ ድማ ዜና የርድእ። አዲስ አበባ ኗሪ ያለ ልክ ኦሮሚያ ኗሪ እንዳለው አማራ ክልል ኗሪ እሱ ነው ሊያስተዳድር የሚገባው። ህገ መንግስቱን ካነበብከው አዲስ አበባ የኢትዮጵያ ዋና ከተማ ናት። የፌደራል መንግስቱ መቀመጫ ናት። 2 ተጠሪነቷ ለፌደራሉ መንግስት ነው። 3 አራተኛ ራሷን የቻለች አስተዳደር ናት። ራሷን የቻለች አስተዳደር ማለት በውስጧ ያለው ህዝብ ራሱን በራሱ የማስተዳደር መብት አለው። ህገ መንግስቱ ይሄን ነው የሚደነግገው አይደል? በየት በኩል ነው የኦሮሚያ ናት የሚለው? ከየት ነው ያመጣው? ኦኬ ወይ ነገር ከየት ነው ያመጣው? እኮሱን ልነግሮት ነው። እሺ የኔም ሐሳብ ወይ ደግሞ ማንኛውም ሂስቶሪካሊ ፖለቲካሊ የሚቀመጠው ሂስትሪ እዚህ ላይ እኮ አይደለም የምናነሳው በህግ ነው የምንተዳደረው አይደለም? በህግ አዲስ አበባ የኦሮሚያ ናት የሚለው የት ነው ያለው? ለምሳሌ የኦሮሚያ መቀመጫም ናት አይደለችም? በህግ አይደለችም። ይሄው አዳምጠኛ የኦሮሚያ ህገ መንግስት እንደዛ ነው የሚለው አይልም። አላነበብከው ማለት ቆይ ልንገር። የኦሮሚያ አዲስ አበባ እኮ አደገች ተለወጠች የተባለው በመድረስ ጊዜ ነው። መድረስ ግን ፎከረ በአዲስ አበባ ማለት አልፎከረም። እና የመድረስን እናስታውሳቸው። አዲስ አበባ እየተገነቡ ያሉ ህንጻዎች ብዙ ሰው አዲስ አበባ እየተለወጠች ነው፣ እየተለማች ነው፣ እየለማች ነው፣ ዳንኪራው ጭፈራው ሌላ ነገር ነው። አዲስ አበባ አድጋለች ነው። ጥሩ ህንጻ መገንባቱ የሚጠላ ሰው የለም። ከደረጃ በታች የሆነ ህንጻ መተካቱ የሚጠላ ሰው የለም። ነገር ግን አሁን ከተገነቡት ህንጻዎች ውስጥ 1/3 እንኳን ፋብሪካ ቢሆኑ ኖሮ በአገሪቱ በአጠቃላይ እድገት ላይ ሊኖር ይችል የነበረው ተጽዕኖ በፍጹም መገመት ያዳግታል። ወደ ማኒፋክቸሪንግ የሚገባው ህንድና ቻይናና ቱርክ ነው። በውስጥ ካፒታል ለዘላለሙ ማደግ አንችልም። ማሟያ ነው የሚሆነው የውጭ ካፒታል። የራሳችንን ጥረት ከተካ አገር አይኖርንም። ማሟያ ከሆነ ይደግፋል፣ ቀዳዳውን መሸፈን ይችላል። ነገር ግን ምሰሶ የራሳችን መሆን አለበት። በራሳችን ምሰሶ ያልቆመ ኢኮኖሚ ከጥቂት ጊዜ በኋላ አገር የሌለን ባይተዋሮች ነው የምንሆነው። ስለዚህ የኛ ባለሀብት ማኒፋክቸሪንግ ላይ እየገባ ያለው በጡጦ ነው እየተንጠባጠበ ወደ ካፒታል ወደ ማኒፋክቸሪንግ እየገባ ያለው። በህንፃ ግንባታ ግን እንደ አንድ ነገር ነው። ኢትዮጵያ በክልል ቦይ ሶማሊያ እትርከብ ስትራቴጂካዊት መደብር ኩናት ብርሓ ካባ ን12 ዓመታት ኣብ ትሕቲ ቁፅፅር ሰራዊት ምክልኻል ኢትዮጵያ ድሕሪ ምጽናሕ ንሓለዋ ጸጥታ ሃገረ ሶማሊያ ብወግዒ ረኪባ። እቲ ስትራቴጂካዊ ቦታ ብመበል 60 ክፍለ ሰራዊት ሃገራዊ ሰራዊት ሶማሊያ ዝተረከበ ክኸውን ከሎ ترخكب دما بتلقو دغف مرغان حبرات افريكا بصوماليا كمون بيت صحفه دغف ودو حبرات هاغرات اب صوماليا بعقود كنتا تزاديمو يوم سقمت
ሓላፍነት ጸጥታን ድሕንነትን ተሃገር በደረጃ ናብ ሰራዊት ሶማሌ ንምሕላፍ ኣብ ዝግበር ምንቅስቃስ ሓደ መርኣያ ኮይኑሎም ሕወሓት ኣብ ኢራን ዝሰርሐቶም ሚሳኤላት ከም ዝወነነ ተሓቢሩሎ ሕወሓት ሚሳኤል ዛልዛል ከም እውን ሕወሓትን ፋኖን ድሮናት ባይራክታር ከም ዝተዓጠቑ ኢንሳይደር ጋምቤላ ዝተባሃለ ኣብ ፖለቲካ ኢትዮጵያ ዝዋሳ ኣብ ገጻቱ ኣፍሊጡ ሕወሓት ካብ 300 ክሳብ 500 ኪሎ ሜትር ርሕቀት ክበጽሑ ዝኽእሉ ኣብ ኢራን ዝተሰርሑ ዛልዛል ዝተባሃለ ናይ ነዊሕ ርሕቀት ስሩዓት ሚሳኤላት ከም ዝተዓጠቐት እዩ ዝገልጽ ብተወሳኺ ኣብ መቐለን ተንቤንን ዝርከቡ ካልኦት ክሳብ ሕዚ ዘይተለለዩ ሚሳኤላት ምዕቡላት ወታደራዊ ቴክኖሎጂ ብሰሞያ ጸጥታ ስለ ኢትዮጵያ ብመንገዲ ሳተላይት ከም ዝተረኸቡ እቲ ዜና እንትገልጽ ይኹን በርልዕ 12 ዝኾኑ ኣብ ቱርክ ዝተሰርሐ ዕጡቃት ድሮናት ባይራክታር ቲቪ2 ብሕወሓት ብዕጡቃት ፋኖ ኣምሓራ ከም ዝተዓደጋ እውን እቲ ሓበሬታ መለኺቱ ዘሎ ኢንሳይደር ጋምቤላ ዝምሕባለ እዚ ሕወሓት ሕዚ ካብ መንግስቲ ኢትዮጵያ ዝበለጸ ዝዓበየ ወታደራዊ ዓቕሚ ክህልዎ ከም ዝኽእል ዘመልክት እንትትከውን ኣብ መወዳእታቲ ኣብ ሰሜን ኢትዮጵያ ዘሎ ኩናት ናብ ሓዱሽ ዝያዳ ሓደገኛ ምዕራፍ ዘመናዊ ናይ ነዊሕ ርሕቀት ኩናት ካቱ ከም ዝኽእልን ኣብ ታሪኽ ኢትዮጵያ ካብቶም ዝኸፍኡ ዓነውቲ ቁንጽታት ሓደ ክገብሮ ከም ዝኽእል እዩ ዘጠንቅቕ ዘሎ እኹል ምድሏት ጌርና ኣለና ዘመናውያን ኣጥዋራት እውን ወኒና ኣለና ዝብል መደረታት ኣብ ዝተፈላለዩ መድረኻት ክስምዑ ዝረኣዩ እንትኾኑ መሪሕነት ሕወሓት ነቲ ተወሊዑ ዘሎ ኩናት ዝከላኸል ዓቕሚ ከም ዝወነነ እውን ዝገልጽ ዘሎ ብዛዕባ ዝሓበሬታ ብወገን ሕወሓት ግን ዝተባሃለ ነገር የለን ሰራዊት ትግራይ ህዝባዊ ዕላምኡ ተሓንጊጡ ሓለዋትን ድሕነትን ተጋሩ ንምርጋጽን ባህጊ ህዝቡ ጋህድን ምግባር ኣብ ጽኑዕ መስመር ከም ዝርከብ ኣመራርሓ ሰራዊት ትግራይ ገሊጾም ሕዝውን እቲ እንኮ መፍትሒ ስዒርካ ምውፃን ጸላኢ ከም ዘይትስእ ምድምሳስን ከም ዝኾነዮም ኣስሚሮም ልዘሎም ወለድ ሽረን ወለድ ኣክሱም ዓድዋ ዓድግራት ወለድ ተንቤን ወለድ ኩሉ ናይ ትግራይ መሬት ንዓይ ሓደ ሓመድና ከም ተጋሩ ንሰጠጽ ስለዚህ احنا ንብል ዘለና ግደፍና ዘይትገድፍና እንትኹምኩም መሰልና በኃይል ኢና ንረጋግጽ በኃይል ትመጽና ኣለኹም በኃይልና ንረጋግጽ ከም ተደራታወር ወርዒል በጽሕናስ ችግር ተፈጥሮና ዝነበረ አውዝ ዋንዚ ንገድፎ ነገር አይሽሉን ጸላህ ድምሰሰ ጸላይ ለፈ ይፈልጥ ዘቃልሰ ይፈልጥ ትማለበይ ነይረ ይፈልጥ ለሞበይለ ይፈልጥ መጻዓድል ህዝብ ትግራይ ምስናይ በዓል ኩነታት ተዛሚዱ ከመይ ክኸድከም ዘለውን ዝፈልጥ ሰራዊት ብጣዕሚ ብሱል ተቋም ጸጋማትና ግዚያዊ ምድንጋር ዝፈጥሮም ግዚያዊ ሽግራት ፈጥሮም ወዝኸደም በቀሊሉ ዝሕከም እዮም ዕጽዋን ተባል ሕዘ ይኮነን ተፈጥሮ ሰዓት ሸውዓተን እውን ነይሩ ኢልና ሓሊፍናዮም ኣብዚ ሓለፈውን ነይሩ ሓሊፍናዮም ሕዚ ቀዳዳታት እውን ብዲፕሎማስን ብዝምድናታትን መውፅ መንገድታት እውን ንርኢ ኣለና ስለዚ ካብዚ ነበረን ኣብዚ ሕሸ ተሸጋጊርና ኣለና ዕፁ ኢልና ኣይንተርፍን ማለት እዩ ተፀዋራይነት እውን ከድልና እዩ እቲ ዋና መፍትሒ ግን ጸላኢ ድምሳስ ከም ተደራታወር ወርዒል በጽሕናስ ችግር ተፈጥሮና ዝነበረ አውዝ ዋንዚ ንገድፎ ነገር አይሽሉን ጸላኢ ድምሰሰ ጸላይ ካብ ግዜ ናብ ዝኸፈን ናብ ዝሓመቐን ሽግር እናንቆልቆለ ዝኸይድ ዘሎ ስርዓት ንጽበዮ ነገር ብፍጹም ክህሉ ይኽእልን ከም ተጋሩ ከዓ ብፍላይ ካብ መጀመሪኡ ዝጀመረና ብጀኖሳይድ ሕጂ ህዝቢ ጎዲእ ክብለና ዝኽእል ኣይኮን ኣብ ውዳበና ዘነጻጸረ ቅትለት ኣብ መሪሕነትና ዘነጻጸረ ኣብ መስመርና ዘነጻጸረ ብዓብዩ ከዓ ኣብ ናይ ህዝቢ ትግራይ ናይ ተሓሳስባን መንነትን ዘነጻጸረ ብጂኦግራፊ ቆራሪጹ ብዝተፈላለየ መንገዲ ዓጺዩ ህዝቢ ክስደድን ካብ ዓዲ ክወፅን ክብተንን መንነቱ ብእገር ክጠፍእን ኮነ ተባሂሉ ብፖሊሲ ተቐሪጹ ዝሰርሕ ዘሎ ስርዓት ስለዚ ኩላትና ኣብ ሓደ መስመር ዓሲልና ኣብ መኸተና ዓሲልና ኩሉ ክንገብሮ ዝግባእ ነገር ጌርና ኣብ ህዝብናን ኣመናእሰያትናን ክፍትሑ ዘለዉ ሽግራት ፈቲሕና ሰራዊትኩም ናይ መኸተ ዓቕምኩም ጠቕላላ ህልውናና ዘረጋግጽ ናይ መኸተ ጉዕዘና ነጠናኽር ዓቕምና ንዕቢ ኩሉ ነገር ተቃሊስካ እዩ ኣብቲ ዝድለ ዝብጻሕ ስለዚ احنا ንብል ዘለና ግደፍና ዘይትገድፍና እንትኹምኩም መሰልና በኃይል ኢና ንረጋግጽ በኃይል ትመጽና ኣለኹም በኃይልና ንረጋግጽ ባርግስ ናይ ጀጋኑ ህየታትና ዝሕብን ዝኾነ መልእኽቲ ተሰሚዕና ኣለና ኣብ ምዕራብ ትግራይ ናይ ኣምሓራ ፖሊስ ኮሚሽን ዘውፅኦ መልእኽቲ ኣሎ ንሱ ከም ዘለኹ ንበልኩም ሰማዕተይ በአምሓርኛ እዩ እና ንሱ ምሳይ ጸኒሕኩም ስምዕዎ ካብቲ ዝበልክኹም በአምሓርኛ ዝተጻሕፈ እዩ እንታይ ዝብል ዘሎ ለወልቃይት ጠገዴ ሰቲት ሁመራ ዞን ፖሊስ መምርያ ሁመራ ናይ
ይብለሎ ጉዳዩ ጥብቅ ክትትል እንዲደረግ ስለማሳወቅ ከላይ በርዕሱ ለመግለጽ እንደተሞከረ አሸባሪው ህወሓት በጥቅምት 24 2013 ዓመተ ምህረት በኢትዮጵያ በተለይ ደግሞ በሰሜን እዝ መከላከያ ሰራዊታችን የተቃጣውን ጥቃት ሳይበቃው የፕሪቶሪያ ስምምነትን በማፍረስ በውስጥና በውጭ ባንዳዎች አስተባባሪ በአማራ ክልል ብሎም ኢትዮጵያን ለማፍረስ ትንኮሳዎችና ዝግጅቶችን ላይ እያደረገ እንዳለ የሐምሌ 25 2018 ዓመተ ምህረት በማይካድራ ሸረሪና አካባቢ ያደረገውን ጥቃት በቂ ማሳያ ነው። አሸባሪው ህወሓት በጦርነት ተወልዶ በጦርነት የሚያበቃ ድርጅት ሆኖ የውስጣችን ባንዳዎችና ከታሪካዊ ጠላቶቻችን በጋራ በማበር ክልላችንን ብሎም አገራችንን ኢትዮጵያን ለማፍረስ ሌት ተቀን እየሰራ እየተዘጋጀ ሆኖ በዞናችን ውስጥ የህወሓት ተላላኪና ባንዳዎች የማጥራትና የመቆጣጠር ስራ እንዲሰሩ እየገለጽን በተለይ ደግሞ በአጠቃላይ በዞናችሁ ያሉ የትግራይ ተወላጆች ከትግራይና ከሌላ ብሔር የተወለዱ ከአሁኑ በፊት የህወሓት አመራር እና ደጋፊ የነበሩ አሁን ባለው የፖለቲካ አሰላለፍ ለህወሓት ይደግፋሉ ይላላካሉ ተብለው የሚጠረጠሩ በተለይ ደግሞ ከሁሉ የጸጥታ መዋቅሮች ያሉ ተገቢውን ክትትልና ቁጥጥር እንዲደረግባቸውና ምልክት ሲገኝ ይብለለው አስፈላጊውን ህጋዊ እርምጃ እንዲወሰድባቸው የክልሉ የጸጥታ ግብረ ኃይል ባደረገው ገምገማን እና ባስቀመጠው ቀጣይ አቅጣጫ መሰረት እንደ አንድ ቁልፍ መደብ ተወስዶ እንዲሰራበት በጥብቅ እናስታውቃለን ከሰላምታ ጋር እንታይ ዝብል ዘሎ ኣብቲ ክልል ኣብ ምዕራብ ትግራይ ዘለው ተጋሩ ካብ ተጋሩን ካብ መኻሊ ብሔረሰባትን ዝተወለዱ ናይ ህወሓት ደገፍቲ ንስኹም ተራሰም ዝልዎ ዘለው ናይ ህወሓት ደገፍቲ ዝኾኑ እዚ ኣብቲ ክልል ዝገብርዎ ዘለው ምንቅስቃስ ብዝለዓለ ኩነት ተኸታቲልኩም ድሕር ጥፍኣት ወይ ከዓ ምሽጥር የውፁ እዮም ኢልኩም ጠርጢርኩምዎም ሕጋዊ እርምጃ ወሰዱ እዮም ዝብሉ ዘለው እዚ ልክዕ ከምቲ ናይ ደርጊ ዝነበረ ድሕር ጸሊእኻዮ ጽላሎት ዋላ ርኢኻ እንድሕር ደስ ዘይበለካ ደፊኢኻዮ ክትከይድ መሰል ዝህብ ዝነበረ ህዝቡን ኩምዮም ዝብሉ ዘለው እርምጃ ይወሰዱ ጥሩ በዓልቶም ፈራድቲ ኮይኖም ኣብ መንገዲ እናኸዱ ሪኦምዎ ደስ ስለ ዘይበሎም እዚ ሰብዚ ባንዳ እዩ ተኸታሊ እዩ ግለ እዩ ኢሎም በዓልቶም ዳኛ በዓልቶም ከሰስቲ በዓልቶም ቀተልቲ ኮይኖም ንኽሰርሑ እዩ ትእዛዝ ሕሊፉ ዝንተው እዚ ብጣዕሚ ከደንግጽ ዝግብኦ መንግስትና እውን መልሲ ክበሉ ዝግብኦ እዩ ምክንያቱም ኣብ ዝለዓለ ሓደጋ እዩእትዎም ነው ኣብ ምዕራብ ትግራይ ዝነው ተጋሩ ኣብ ዝለዓለ ሓደጋ ንኽኣቱ እዮም ወሲኖም ዝንሄው እዚ ከዓ መርዓድን ንምሃብ እዩ ጠቂሶም ናይ ሸረሪና ዝነበረ ውግእ እውን ባዕሉ እዩ ከፊትዎ እዮም ዝብሉ ዘለው ዝቕፅል ንሕለፍ ሰማዕተይ ዝቕፅል ብጣዕሚ ዘስገርም ዘስደምም እዩ መቸም ባንዳ እንድሕር ኮይንካ ክንደይ ዝኣክል መንነትካ ከም እትሸይጥ ክንደይ ዝኣክል ሕማቕ ምዃንካ ክንደይ ዝኣክል ዘይረብሕ ምዃንካ እዩ ዘርኢ እሞ ኣብ ኣዲስ ኣበባ ዝነው ባንዳታት ኣብ እንዳመስተ ሰኺሮም ይጫፋጨፉ ኣለው أنت خمزي أنت خمزي ما عم زجرمكم باندات كوينم حصوت كوينم مس عبي أحمد الناصرحو بوراجع يمسالو بوراجع يسال الله توم باندات كاب تقرأ هذه ممس بوراجع وخيدمون يسال الله نبذ على حنات أب دامسته أو سامي تكابب هذي نايل مختم علتي حيال زخونة دب نيرو كالي من مزال أم نجاريل بقى أنا يطعي باندا أنا يبطعي باندا منا بوراجع نتكعمل زيولت بسرو خمس مسألة ترى تسمع زي فلت توم عبيت زبها لخامة توم عبيت زبها النصارى كاني نقل ملي كلهم تما أوزنيهو أب 4 كيلو خفتون أي عبي أحمدي لم كيدم زنيهو نساتمون أخيبات نارجسو موسى جميرهم كم زلوا يسألوا يدبادو يوم زي وسبنبر نساتهم كدبادو يجمرون جن أي جرمنا أنت تلبادو يومون تتقاتلون وين حد تقتلون أي جرمنا نونت مزرع بتعم حيال زخون أسأل إتي تفطرني مهنياتهم عبي أحمد نأيفتوني نأي غربني عبي أحمد كونيلو إذا سألهم ننمين من الناس أوعى نسخاكو أنا أخاكو إذا فتوكان نسخاكو بقى تسرحوا تفلت إغا تأمانكو إخا قال ما ليبلو من النوع نجيتاچو صوعهم من وين يبلو نسفا برها صوعين وينهم يبلو نساركان دويلهم يبلو كأوخه نساتهم كم زي بالك عمي بلم شاف حيزو خبانت قبيل تواري أمتلو زي كم زي يركو يقول ما ليلم نيشتي شاف ندهري ومو نقري بلم نمن تخامن هو مالتي زي أقوى ديول كانن مسؤول خاين كاكو خمزي الكحامي خانن يركاي بلم كأوخ سجدت الناس مثلا هذي عين خان حمد زي بحال يلو بحادة شها خفيلهم كسوتي يقولون كوني الكاتا عزيزو كم أغير يتصالهم ما بحادة خفيلكم كعامة وصنو بحادة خوينكم تمخاخركم تقراي كم يجرنا هم النتف تقراي كم يجرنا هم النفر سرحو خامي بلا كاو يقديتا عبي أحمد من تخفوت ولهم ندحركم عزي غيرهم كتفوهم إياه نافشين تبيت كتفوهم إياه تأكيهم بحادة يتصنعوا كافتا تن كاميرات تلعلي لين تخدان تلوا ودياو كعام ناب
عينخان حمدنا بهالي خدو مالتي سمعته إن بتعم زحفريو أبدا مستي دبادو أبدا جاتي مادو يدبادو كم هسان قلعة أو وصيحهم اللو بانداتاتنا هذا أفارز اللو نسنساتو بتعم بذل على قنات دولا قرشي بتيت خيوادو طبعا جو من حدو طبعا جحيزم خمقاساقو سيفقدو لمن بركو وادو يوم تم أفارز هيون نبلكم تم جنرالاتم يخون كلهم يفاتون سخايخات تفزح جنزب توصل لها بتغم بك زيهم زي المسؤول ورداتات يلا تسقط لنا خلاف سمعتنا اب مقاله خوينهم ميدياتات حزبنا خناسح حزبنا زي كنا نجر كسمع دقو زغادل خناسح دقو زو سوء خناسح اكالو ذهبن خناسح اتو زتجبر مخته نايول كسبات تقم طرح غيركا حزبين عدن كم زي ترفه غيركا زوري زنور ميدياتات كلهم هز تصريهم وين اديس ابا خيدملو ወይ ከዓማ መቀለ ዝነበረውን ተዓጽየ ይዕጸው ኣሎ ምክንያቱ ብምንታይ ከም ምዃኑ ያው ንሕና እንተኣቲና ንሳቶም ከም ዝበልዎ ግን ድፊት ወዚሕና እዮም ኢሎም ዘለው ቲቢኤስ ቴሌቪዥን ዝበሃል መቀለ ዝነበረ ተዓጽየ ኣሎ ክዕጸውን ዝግበኦ እዩ ድሕር ሓድነት ዘየኽብር ኮይኑ እዚኦ ጦርነት እዩ ዝኒዮ ህዝብና ኣብ ጦርነት ውግእ እዩ ዝኒዮ ናይ ምህላውን ዘይምህላውን ውግእ እዩ ዝኒዮ ጥይት የግደህ ትኮስ ይብሉን ድሮናትና ገበሬ ድብደብ እዩ ዘሎ ሚስጥርና ውጾም መቀለ ኮይኖም ኣብ ትግራይ ኮይኖም ግን ካብ ኩሉ ቁርናዕ ናይ ትግራይ እናደወልካ እናምጻኻ ከምዚ ይግበረሎ ብዚ ይወጸለ ሰራዊት ብዚ ኣተለ ሰራዊት እናልካ ሚስጥር ዝወጽ ዘሎ ጠጠው ክብል ኣለዎና አልና ኡይናልና ነርና ኢና ህዝ ግን ይፍጸም እዩ ዘሎ ብጣዕሚ ዘሐጉስ እዩ ሰማዕተ ኣብ ኦሮሚያ ክልል ቀረባ ካብ አዲስ አበባ ብጣዕሚ ቀረባ ናብ 75 ኪሎ ሜትር ዝኸውን ናይ ሓይሊ ኣየር ኢትዮጵያ ሚግ ወዲቃታ ሓምሻላ ህዝ ተሰሚዑ ዘሎ ኦፊሻሊ ኦላ እዩ ወቂዑ ኣውሪድዋ እዩ እቶም ናይ መንገዲ ናይ ሓይሊ ኣየር ኢትዮጵያ ግን ናይ ቴክኒክ ሽግር ገጢሙ ኣያ ወዲቃ እዮም ዝብሉ ዘሎ ግን እቶም ኦላ ኣብ ጸኒሖም ወቂዖም ዘውደቁዋ ናተርአዩ ንሕና ኢና ወቂዕና ኣውሪድና ኢሎም ናተርአዩ ቪድዮታት ተዘርጊሐሎ ዝኾነ ይኹን ዓብይ ኣሕመድ ኩሉ ነገር ይፈርሶ እዩ ዘሎ ሓንቲ ሚግ ኣውሮፕላን ወቂኻ ወይ ከዓ መባዕላውን ተሓምሻን ተወዲቃ ጽቡቕ እዩ ولا تبايلت ون خونه إلى حمشيوا ولا تو موقعهم ون تودقوا بذخونه يكون مخنيات بتشان دحرت حمشيشة نايت سلاء خاص نسلاء خاص حنت نجرا قات قدو زول حد عبي سبعي تزي يبيله منه حد النتنا تناخر يزله ويوب أفتوق جزاز النبرة بتعامت أنكر زخونه الركب جيتا شورة دنا بسلطان مسمى بتنو نفذي أنا أمريكا مسيو فلالي هو ميخيتو للتبذي أبذا واشنطن دي سي هذا نورو نتعدم سؤو تعدخ عم نمينو غيرهم أتصالي هو مكيدو كل عين خان حمدنا تبهالي يسأنيه كمزي زمسلة بتاع زحفر نقول زحزنا عبي من إشتاي مزحزنا له تعينا نجبر زلنا نوال زنبرة زغل الحزب تمازابي لنا حلو تعيز جبر زلو زداس برام حبر سب زتمحار السلطنة خفيل كام زتاي زلو وعد حق زلو وعد لنا نبرة نمن تعيهم زجبر زلنا لنا وينا لنا درنا هنا هزجنا حدا من لسلو بتعم دس بليو بكاتو ودم مستعوج عبي يا حمد كتقفل له حزبنا حدا خنجبرينا من مشكر نجار يقول انت عريقنا كل نجار كنودعينا نوعنا وعدهم يلو اوعيت مسجبر كله تايد اخاوز ولا زاد انت هجبر نير حزبنا اب معسكرات سخلي اب تميتنا وقرنا بچقانا برغرغنا بزنابن تقميطنا هالو انت هجبر كوينو كل زاد الخوانا كن هيبينا تاين تجبرنا حيشنا ناول ገንዘቡና موصا بصيحم كم زلو إنا نجركم بأكل زرنا يعني نزرب كم ميديا قال ملذ رخونا ينتهي كنا سي أو نستفلو بزوم نكفللو أفتو ميت نكفللو أفتو آخيبان نرخبلو أفتو موصا نزلنالو أفتو بلان ناي سلام أو سلف ميخون ورقة ناي مسحف سلا زلنالو إنا نجركم زلنا دانسينيتي متى جنرال عبدالله جمدان جنرال باچ ደበለ ዘቃልዕ ናይ ቀደም ምስክርነት ዘኻኺሩ ላዕለዋይ በዓል ስልጣን ወታደራዊ ሓይሊ ኢትዮጵያ ዝነበረ ባጭ ደበለ ኣና ኣይተማረኩን ብምባል ታሪክ ክሕድ ምፍታኑ ምስቲ ብጾት ዝሃብዎ ምስክርነት ዝጋጨ ምዃኑ ዝተፋለየ መርቱዓታት ይቃል ኣሎ ባጭ የተባለበት ሌላ ምክንያት አሉ በጣም ይታመም ነበርና ታመመ ከታመመ በኋላ በብዙ ስቃይ ውስጥ አልፎ ዳነ በብዙ ሞቷል ከተባለ በኋላ ዳነ ኦልሞስት ሞቷል ከተባለ በኋላ ሐኪሞች እዛ በሜዳ ደረጃ እንትን ሊያደርጉት እንኳን በማይችሉበት እዛ በኋላ የዳነበት መዳንና መንቀሳቀስ ሲጀምር ወተት ይበጠብጥልን ነበርና እኔ ዛሬ ወተት በጥብጬ ላጠጣችሁ ብሎ ይሄ ለእርዳታ የሚመጣ ወተት ከዛ ዝም ብለን ትንሽ እየወሰድን የምንጠጣው በጣም ከመጠን በላይ ውሃ ጨምሮበት
በጠበጠና አንዳንድ ብርጭቆ መጠጣት ሲገባ ሶስት አጠጣ። ስለዚህ አንዱ አንበጫበጭ ከዋለ እዛ ባጫ ሆነ። አሁን እሱ ፈልጎት ባጫ በሉኝ ብሎ አይደለም አላለም። ወተቱን ስላንበጫበጨው ነው። ነቲ ጀነራል ዘቃልዕ እቲ ምስኡ ተማሪኹ ዝነበረ ጀነራል ኣባዱላ ገመድ ኣብ ዝሃቦ ቃል ምሕተት ባጫ ድሕሪ ምምራኹ ኣብ ሳሕል ከቢድ ሕማም ሓሚሙ ነይሩ። ሻዕብያ ግን ብሰብኣውነት ሓኪምዎ ኣሕብይዎ ሰብ ገይሮምዎ ክብል ድማ ተዛሪቡ ነይሩ። ጀነራል ኣባዱላ ወሲኹ ኣብቲ ምሩኻት ኮይኖምሉ ዝነበሩ እዋን ጀነራል ባጫ ንምሩኻት ብጨቱ ፀባ የብፅሐሎም ከም ዝነበረ ብስሓቅ ክገልፅ ምፅንሑ ድማ ይዝከር። እዚ ሕጂ ጀነራል ባጫ ይተማረኽኩን ዝብል ዘስምዖ ዘሎ ክሕደት ቃል ነቲ ባዕሉ ዝሕለፎን ብፀቱ ዝመስከሩልን ታሪክ ዘዘናግዕን ዘሕፍርን ተግባር ምዃን ድማ ዘውቲ ይገልጹ። እቶም ነቲ ጀነራል ዝነቕፉ ዘለው ወገናት ታሪክ ክኽወለ ይኽእልን እዩ። ሕጂ ከባጫ ነዚ ናይ ጀነራል ኣባዱላ ምስክርነት ክሕደድ እዩ ብምባል ንትውዓቱ ድማ ይሓተለው። እዚ ፍጻመ እዚ ማሕበራዊ ሚድያን ፖለቲካዊ መድረኻትን ድማ ዘራራዊ ኮይኑ ቀፂሉ ኣሎ። እስከዛ ቪድዮ ርኢና እንመለስ። እኔ ስነሳ እንዳልከው ዳንሰኝነት ይመጣል። ያው ሙርከኛ ማለት አዎ ሙርከኛና ዳንሰኛ ነው የሚመጣው። ዛሬ ያሳይ ለኔ የብሔራዊ ቲያትር አይደለም ጀነራልነትን የሰጠኝ እኮ ብሔራዊ ቲያትር አይደለም ጀነራልነትን የሰጠኝ። ዋንነታ ናይ መንግስቲ ኢትዮጵያ ዝኾነት ነፋሪት ኩናት ተወቂዓ ከም ዝተሓምሸሸ ተገሊጹ። ተማሊ ረፋድ ከባቢ ሰዓት 4 ፈረቓን ብኣቆጻጽራ ገዝ ኣብ ኢትዮጵያ ክልል ኦሮሞ ዞባ ምብራቕ ሸዋ ቦራብ ዝተባሃለ ወረዳ ኣብ ጣብያ ጎራ ለማ ዋንነታ ናይ መንግስቲ ኢትዮጵያ ዝኾነት ነፋሪት ኩናት ተወቂዓ ከም ዝተሓምሸሸ ተገሊጹ። በየናይ ሓይል ተወቂዓ ከም ዝተሓምሸሸ ዘይተገለጸላ እዛ ነፋሪት ድሕሪ መውቃዕ ክትሕምሸሽ ዝኽኣለት እንትትከውን ነታ ነፋሪት ኩናት ዘብርሩ ዝነበሩ ክልተ ፓይለታት ግን ብፓራሹት ገይሮም ናብ መሬት ክወርዱ ክኢሎም ኣለዉ። ኮማንዶታት ሰራዊት ምክልኻል ኢትዮጵያ ድማ ነቶም ፓይለታት ንምድሓን ዝገበረዎ ወተሃደራዊ ኦፕሬሽን ዓወት ቀኒዕዎም እቶም ፓይለታት ብህይወት ከድሕንዎም ከም ዝኽኣሉ ንምፍላጥ ተኻኢሉሎም። ሓይልታት ሰራዊት ሓርነት ኦሮሞ ክኾኑ ከም ዝኽእሉ ዝተነገረሎም ነቲ መጥቃዕቲ ዝፈጸሙ ኣካላት እታ ኣውሮፕላን ተወቂዓ ኣብ ዝወደቐትሉ ቦታ ብምኻድ ተኣኪቦም ፎቶ ክላዕሉ ከም ዝተረኣዩ ንምፍላጥ ተኻኢሉሎም። ሰራዊት ኢትዮጵያ ኣብ ኩሉ ግንባራት ምስ ሓይልታት ፋኖ ኮነ ምስ ሓይልታት ሰራዊት ሓርነት ኦሮሞ ሕዚ ድማ ምስ ትግራይ ናብ ኩናት ንምእታው ኣብ ዝሸባሸበሉ ዘሎ እዋን እዛ ዝለዓለ ወተሃደራዊ ረብሓ ዘለዋ ነፋሪት ኩናት ተወቂዓ ምሕምሻሻ ንሞራል እቲ ሰራዊት ኮነ ንስርዓት ብልጽግና ድንጋጸ ዝፈጠረ ምዃኑ ንምፍላጥ ተኻኢሉሎም። ሰራዊት ኢትዮጵያ ድሕሪ 20 ዓመት ካብ ሶማሊ ወጽእ ከም ዘሎ ተገሊጹ። ካብ 2006 ጀሚሩ ንልዕሊ 20 ዓመታት ካብ ሶማሊ ጸጥታ ንምኽባርን ግብረ ሽበራ ንምውጋእን ተዋፊሩ ጸንሐ ሰራዊት ኢትዮጵያ ሕጂ ካብ ዝነበሮ መደበራት ጠቕሊሉ ይወጽእ ከም ዘሎ ተገሊጹ። እዚ ምን ሰሓብ ሰራዊት ዝመጸ መንግስቲ ኢትዮጵያ ምስ ሶማሊላንድ ዝፈረመ ናይ ባሕሪ ኣፍ ደገ ውዕል ስዒቡ ምስ ፌደራላዊ መንግስቲ ሶማሊ ዝተፈጠረ ጽኑዕ ዲፕሎማስያዊ ምስሓብ ብምኽንያት ከም ዝኾነ ድማ ዝወጽእ ዘለው ጸብጻባት የርድኡ። ብመሰረት ጭቡጥ ሓበሬታ ሰራዊት ኢትዮጵያ ካብ ከም በዓል ቡሩክ ሃባ ዝኣመሰሉ ዓበይቲ መደበራት ጠቕሊሉ ይወጽእ ከም ዘሎ ተገሊጹ። መንግስቲ ሶማሊ ሰራዊት ኢትዮጵያ ውሽጢ ግዝኣቱ ክጸንሕ ዝገብሮ ፍቃድ ብወግዒ ከም ዘቋረፀን ኣብ ክንዲኡ ብሰራዊት ካልኦት ሃገራት ዝቆመ ሓድሽ ዓቃቢ ሰላም ሓይሊ ክትካእ ይሻባሸው ከም ዘሎ ድማ ይፍለጥ። ኢቢኤስ ቲቪ መደብ ዘይኑ ከም ዘቋረፀ ተገሊጹ። ኣብ ትግራይ መቐለ ዝመደብሩ ውልቀ ሳተላይት ቴሌቪዥን ቲቢኤስ ኣብ ልዕሊ ጋዜጠኛታቱን ፋይናንስን ዝበጽሕ ዘሎ ዝበሎ ተደጋጋሚ ጸጥታዊ ጸቕጢ ናይ ህይወት ስጋትን ከምኡ ድማ ብስንኪ ዘጋጠሞ ከቢድ ናይ ፋይናንስ ሕጽረትን ካብ ዕለት 5 ናሓሰ 2018 ዓ.ም ጀሚሩ መደብ ዘይኑ እንተረኹን ከም ዘቋረፀ ኣፍሊጡ። ቲቢኤስ ቲቪ ኣብ ዘርግሑ ውግዓዊ መግለጺ ከም ዝሓበሮ እቲ ትካል ንልዕሊ 2 ዓመትን ፈረቓን ናጻን ዲሞክራሲያዊ ልሳን ኮይኑ ክሰርሕ ከም ዝጸንሐ ገሊጹ። ኣብዚ ሕዚ እዋን ግና ኣብ መቐለ ዝርከብ ስቱድዮ ጋዜጠኛታቱን ኣባላቱን ተደጋጋሚ ጸቕጥን ምፍራሕን የጋጥሞ ከም ዘሎ ይገሊጹ ዘሎ። እቲ ሚድያ ብማናጅመንት ኣቢሉ ኣብ ዝውፅኦ ሓበሬታ ትካልና ኤዲቶርያል ፖሊሲኡ ብዝነቅፍ ኣገባብ እዚ በለለይ እሞ ክምውለካ ኣብ ዝብል መትከል ወዲቑ ክሰርሕ ኣይኽእልን ብምባል ናፃ ናይ ፕረስ መስርሑ ኣሕሊፉ ከም ዘሂብ ድማ ገሊጹ እዩ። በመሰረት እዚ ድማ ግድን ስቱድዮ ዝደልዩ መደባትን እቲ ምሸት ሰዓት 2 ዝመሓላለፍ ዝነበረ መደብ ዘይኑ ተረኹን ሙሉእ ብሙሉእ ተቋሪጹ ከም ዘሎን ይኹን እምበር እቲ ትካል ኣብ ሳተላይት ዝተኸፈሎ ትሕቲ 2 ወርሒ ዝኾነ ዕድመ ፈንወ ስለ ዘለዎ ካልኦት ስቱድዮ ዘይደልዩ ቀለልቲ ትሕዝቶታት ጋዜጠኛታትን በብዘለዎ ኮይኖም እናፍረዩ ክሳብ እቲ ዝተወሰነ እዋን ናብ ኣየር ክበቕዑ ውሳነታት ተመሓላሊፉ ከም ዘሎ እዩ እቲ ቴሌቪዥን ዝገልጽ ዘሎ።